መንፈሰይ ምስ ዝቕጥቀጥ ድማ ተድሕነኒ። መከራ ኣብ ዝበዝሓሉ ብኢድካ ተናግፈኒ። ኩሉ ስምዒት ናይ ውሽጠይ ቀረባ ትርድኣኒ። እወ፣ እወ፣ የሱስ ከምኡ እዩ። ልበይ ምስ ዝሽበር ተጽናን፣ ልበይ ምስ ዝስበር፣ እወ፣ ልበይ ምስ ዝስበር ተጸናንዓን። ልበይ፣ እወ፣ ልበይ ምስ ዝስበር ተጸናንዓን። መንፈሰይ፣ መንፈሰይ ምስ ዝቕጥቀጥ ድማ ተድሕነኒ። መከራይ ኣብ ዝበዝሓሉ ብኢድካ ተናግፈኒ። ኩሉ ስምዒት ናይ ልበይ ቀረባ ትርድኣኒ። ፍቕሪ ዝኾንካ ኣምላኽ ዝወዳደር ነይብልካ፣ ቀረባ ኮይንካኒ ክስዕብ ኣሳስርካ። መን ከ ኣሎ ከማኻ ዝኾነለይ፣ ካብ ትንፋሰይ ዝቐርብ ዘፍቅረኒ ስሓን። መን ከ ኣሎ ከማኻ ዝኾነለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ። መን ከ ኣሎ ከማኻ ዝኾነለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ፣ ካብ ትንፋሰይ ዝቐርብ ዘፍቅረኒ ሓልየለይ። ሓላይ ደንጋጺ፣ ሓላይ፣ ሓላይ፣ ሓላይ ደንጋጺ፣ ረዳኢ ረድኤተይ፣ ሓላይ ደንጋጺ፣ ሓላይ ደንጋጺ። ፍቕሪ ዝኾንካ ኣምላኽ ዝወዳደር ነይብልካ፣ ቀረባ ኮይንካኒ ክስዕብ ኣሳስርካይ። መን ከ ኣሎ ከማኻ ዝኾነለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ፣ ካብ ትንፋሰይ ዝቐርብ ዘፍቅረኒ ዝሓልየለይ። ሃሌሉያ። ተመስገን። ደንጋጺ ሓላይ ጎይታ ተባረኽ። ረዳኢኻ፣ ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ረዳኢ። እስቲ በልዎ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚ። እስቲ ብእምነት ሰለስተ ግዜ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረድኤተይኻ፣ ረዳኢ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚ፣ ረድኤተይ። ኦ፣ የስ። ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ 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 ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ። ሃሌሉያ። ኦ። ኦ፣ ሃሌሉያ። ኦ። ክጎዓዝ እየ ኣይደክምን እየ፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ'ያ። ክጎዓዝ እየ ኣይደክምን፣ ክጎይ እየ ኣይሕለልን። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ'ያ። ሃሌሉያ። ክጎዓዝ እየ ኣይደክምን እየ፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ'ያ። እስቲ ንገርዎ፣ እወ፣ ክጓዓዝ እየ ገና። ክጓዓዝ እየ ኣይደክምን እየ፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ቅዱሳን፣ እስቲ ና ብሕብረት ክንጓዓዝ ኢና። ክጓዓዝ እየ ኣይደክምን፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ'ያ። ክጎዓዝ እየ ኣይደክምን፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ'ያ። ክጎዓዝ እየ ኣይደክምን እየ፣ ክጎይ እየ ኣይሕለልን እየ። እታ ትሕግዘኒ ኢድ ኣላ'ያ፣ እታ ትመርሓኒ ቅልጽም ፍኒተይ። ትማሊ፣ ትማሊ፣ ቅድሚ ትማሊ፣ የካየ ነፍሰይ ክታሊ። ጽባሕ እውን እውክለካ፣ እመን ኣብ ዓቢ ስም። እሰይ፣ ሃሌሉያ! ትማሊ፣ ቅድሚ ትማሊ፣ የካየ ነፍሰይ ክታሊ። ጽባሕ እውን እውክለካ፣ እመን ኣብ ዓቢ ስምካ። ትማሊ እውን፣ ትማሊ፣ ቅድሚ ትማሊ፣ የካየ ነፍሰይ ክታሊ። ጽባሕ እውን እውክለካ እመን ኣብ ዓቢ ስምካ። እሱ ትምክሕትና እወ ትማሊ ቅድሚ ትማሊ ርየካየ ነፍሰይ ክታሊ ጽባሕ እውን እውክለካ እመን ኣብ ዓቢ ስም። ትማሊ እወ ትማሊ ቅድሚ ትማሊ ርየካየ ነፍሰይ ክታሊ ጽባሕ እውን እውክለካ እመን ኣብ ዓቢ። ስለዚ እኮ እየ ክጓዓዝ እየ እወ ክጓዓዝ እየ ኣይደክምን ክጎይ እየ ኣይሕለልን እየ እታ ትሕግዘኒ ደሊለያ እታ ትመርሓኒ ቅልጽም ፈሊጠያ። ክጓዓዝ እየ ኣይደክምን ክጎይ እየ ኣይሕለልን እየ እታ ትሕግዘኒ ደሊለያ እታ ትመርሓኒ ቅልጽም። ክልተ ግዜ ትማሊ ትማሊ ቅድሚ ትማሊ ርየካየ ነፍሰይ ክታሊ ጽባሕ እውን እውክለካ እመን ኣብ ዓቢ ስምካ። ትማሊ ቅድሚ ትማሊ ርየካየ ነፍሰይ ክታሊ ጽባሕ እውን እውክለካ እመን ኣብ ዓቢ ስምካ። ሃሌሉያ፣ ክብሪ ንስሙ ይኹን። ኦ የስ፣ ንኣምኖ ኣምላኽ ህያው እኮ እዩ። ሃሌሉያ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። ኣሜን እወ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተዋጒሰ። እናጣቓዕና እስቲ ቅዱሳን ኩላና ነኽብሮ ኣምላኽ። እንታይ ኣሎ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ። እንታይ ኣሎ፣ እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። ኣይጠምን እኮ እየ፣ ኣይጠምን እየ ዝብላዕ ስኢነ። ማና ዘውርድ ኣምላኸይ ካብ ኮነ። ኣይጭነቕን እየ መውፅኢ ስኢነ። ባሕሪ ዝመቅል የሱሰይ ኣሚን። እወ ኣይጠምን እየ፣ ኣሰይ ኣይጠምን እየ ዝብላዕ ስኢነ። ማና ዘውርድ ኣምላኸይ ካብ ኮነ። ኣይጭነቕን እየ መውፅኢ ስኢነ። እወ ባሕሪ ዝመቅል የሱሰይ ካብ ኮነ። እንታይ ኣሎ፣ እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። ኣውኩዑ ህዝቢ ኣምላኽ፣ እሰይ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። ኣይጠምን እየ፣ ኣይጠምን እየ ዝብላዕ ስኢነ። ማና ዘውርድ ኣምላኸይ ካብ ኮነ። ኣይጭነቕን እየ መውፅኢ ስኢነ። ባሕሪ ዝመቅል የሱሰይ ኣሚን። እንታይ ኣሎ፣ እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ኢሉኒ ኣነ። እንታይ ኣሎ፣ እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ደስ ደስ ኢሉኒ ኣነ። ኣይጠምን እየ፣ ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ካብ ኮነ። ኣይጭነቕን እየ መውፅኢ ስኢነ፣ ባሕሪ ዝመቅል የሱሰይ ኣሚነ። እንታይ ኣሎ ንስኻ ዘይትኽእል? እንታይ ኣሎ ብኣኻ ዘይኮነ? ኣሰያሰይ ደስ ኢሉኒ ኣነ። ንመጨረሻ እንታይ ኣሎ? እንታይ ኣሎ ንስኻ ዘይትኽእል? እንታይ ኣሎ ብኣኻ ዘይኮነ? ኣሰያሰይ ደስ ኢሉኒ ኣነ። ክብሪ ንኣምላኽ ይኹን። የሱስ ሰናይ እዩ። ጎይታ ይባርኽኩም። ቅዱሳን ኮፍ በሉ። ሃሌሉያ። ክብሪ ንጎይታ ይኹን። ኦ ኣሜን። እሞ ኣብዚኣ ከለና መዘምራን ኣብዚ ወፂና ክንዝምር ኢና። ክብሪ ንስሙ ይኹን። ሃሌሉያ። ስሙ ይባረኽ። ኣሜን፣ ኣሜን። ክብሪ ንዓኻ፣ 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 ክብሪ ንዓኻ፣ ንዓኻ፣ ክብሪ ንዓኻ፣ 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 ክብሪ ንዓኻ፣ ንዓኻ፣ ንዓኻ እወ ኣታ ሰዓሪ፣ ንዓኻ እወ ኩሉ ኻሊ፣ ንዓኻ እወ ይኽዋንካ፣ የሱስ ብቑዕ በይንኻ እንዲኻ። ንዓኻ እወ ኣታ ሰዓሪ፣ ንዓኻ እወ ኩሉ ኻሊ፣ ንዓኻ እወ ይስዋልካ፣ የሱስ ብቑዕ በይንኻ እንዲኻ። ማንም ዘይፈትሖ ማሕተም ዝፈታሕካ፣ ናይ ኩልና ሽግር ሕቶ ዝመለስካ፣ ንሕና ንኽንጥዒ መርገም ኮንካ ሓርነት ክንረክብ። ክበር ዘላለም ንስኻ የሱስ፣ ሓደ እኳ የለን ከማኻ ብቑዕ። ኣነስ ክብሪ ህበካ፣ ክብሪ፣ ክብሪ። ኣነስ ክብሪ ህበካ ዘመነይ ኩሉ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ ምድሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ ምድሪ። ኣጽኒዑ ፍጹም ሞት ዘይሓዘካ፣ ናይ ዘመናት ዕዳ ዕዳና ሰበርካ። ናይ ዓለም መድሓኒት ገንሸል ፋሲካና፣ ንዓኻ ይግባእ መስዋዕቲ ምስጋና። ሰግድ ንዓኻ ብኹለንተናይ ስለ ዝኾንካ መድሓኒየ። ኣነ፣ ምሳኻ የሱስ ዝሕሰብ ኣይኮነ። ሞገስ ክትቅበል ዝግብኣካ ሓንትኻ ጥራይ መን ጎይታ። ክብሪ ንዓኻ፣ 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 ክብሪ ንዓኻ፣ ንዓኻ፣ ክብሪ ንዓኻ፣ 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 ክብሪ ንዓኻ፣ ንዓኻ፣ ንዓኻ እወ ኣታ ሰዓሪ፣ ንዓኻ እወ ኩሉ ከኣሊ፣ ንዓኻ እወ ይሰዋልካ፣ የሱስ ብቑዕ በይንኻ እንዲኻ። ንዓኻ እወ ኣታ ሰዓሪ፣ ንዓኻ እወ ኩሉ ከኣሊ፣ ንዓኻ እወ ይሰዋልካ፣ የሱስ ብቑዕ በይንኻ እንዲኻ። ንዓኻ እወ፣ ንዓኻ እወ ኣታ ሰዓሪ፣ ንዓኻ እወ ኩሉ ከኣሊ፣ ንዓኻ እወ ምህርካየ ኣነ ሰናይ ኢኻ፣ ምህርካየ ኣነ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ። ምህርካየ ኣነ ሰናይ ኢኻ፣ ምህርካየ ኣነ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ፣ ኣምላኸይ ሰናይ ኢኻ። እስቲ ምሳና ሰናይ ኢኻ በልዎ። ምህርካየ ኣነ ሰናይ ኢኻ፣ ምህርካየ ኣነ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ። ምህርካየ ኣነ ሰናይ ኢኻ፣ ምህርካየ ኣነ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ። እስቲ ንመጨረሻ። ምህርካየ ኣነ ሰናይ ኢኻ፣ ምህርካየ ኣነ ኣምላኸይ ሰናይ ኢኻ፣ ሰናይ ኢኻ፣ ኣምላኸይ ሰናይ ኢኻ፣ ሰናይ ኢኻ። ስብሓት ንስሙ ይኹን። እግዚኣብሔር ኣምላኽ ይባረኽ። ኣምላኽና ሰናይ እዩ። ትማሊ ሰናይ፣ ሎሚ ሰናይ፣ ንዘላለም ሰናይ። ክብሪ ንኣምላኽ ይኹን። ኣሜን። የስ። ሰይ፣ ንዓይ እውን ዝለል ዝለል መጸኒ ኣሎ። ኣምላኽ ይባረኽ። ያ፣ ወላ ዝብራኸ እኳ እንተ ክለ እንተ በለ፣ ኣምላኽ ይባረኽ። ዝለል ዝለል መጸኒ ኣሎ። ያ፣ ጎይታ ይባረኽ። የሱስ ክርስቶስ ትማሊ ሰናይ፣ ሎሚ ሰናይ፣ ንዘለኣለም ሰናይ። ኣምላኽ ይባረኽ። የስ። ኣሰይ፣ ጎይታ የሱስ ክርስቶስ ተባረኽ። እግዚኣብሔር ኣምላኽ ይባረኽ። ኣሕዋትና ቁሪፍ እንዳመጻኹም ክንጽልይ ኢና። ኣሰይ። የስ። እግዚኣብሔር ኣምላኽ ይባረኽ። ኣምላኸይ፣ ክብሪ ንዓኻ ይኹን። ካብ ዘለኣለም ንዘለኣለም ተባረኽ። እቲ ብወድኻ ብኢየሱስ ክርስቶስ ጌርካ ንዓይን ንህዝበይን ስለ ዝተንከፍካ፣ እግዚኣብሔር ኣምላኸ፣ ኣብ ዕድሜናስ ኣምላኸ እንሆ በዚሕና ክንድዚ ኮይንና፣ እግዚኣብሔር ኣምላኸ፣ ነዛ ሃገር እዚኣ ንረድኤታ እግዚኣብሔር ኣምላኸ ተዳልወና ስለ ዘለኻ ኣምላኸ የመስግነካ ኣለኹ። እግዚኣብሔር ኣምላኽ ጎይታ ሰራዊት፣ መከራኺ ተወዲኡ እዩ እግዚኣብሔር ኣምላክ ክትብላ፣ ሎሚ ኢኻ ብርሃንኪ መጺኡልኪ እዩ። ዘመን ሰናይ፣ ዘመን ዕረፍቲ፣ ዘመን ቅሳነት፣ ዘመን ምብጽጻሕ፣ ዘመን ምትሕቑቓፍ፣ ዘመን ምድንጋጽ ኮይኑልኪ እዩ እትብለሉ እዋን እግዚኣብሔር ኣምላኽ ስለ ዝቐረበ የመስግነካ ኣለኹ ጎይታ ሰራዊት ኣቦየ። ፋሕ ኣቢልካ ግናኸ ትሰርሓና ስለ ዘለኻ የመስግነካ ኣለኹ እግዚኣብሔር ኣምላኸ። ወኣምላኽ ብሕብረትና ሓደ ብምዃንና ዝቐንእ ጸላኢ ሎሚ እግዚኣብሔር ኣምላኽ ውዲቱ ፈሊጥና ብስም ኢየሱስ ክርስቶስ ክንምክቶ ርድኣና። እግዚኣብሔር ኣምላኽ ስጋና እንዳተጠቐመ፣ ስምዒትና እንዳተጠቐመ ክገዝኣና ዝደሊ ዘሎ፣ ፋሕ ከብለና ዝደሊ ዘሎ፣ ከንላገብ ክገብረና ዝደሊ ዘሎ ጸላኢ ብስም ኢየሱስ ክርስቶስ ይቃወሞ ኣለኹ። ህዝበይ ኣሜን ይበል። ይቃወሞ ብኢየሱስ ክርስቶስ ስም። ንቃወሞ ነዚ ጸላኢ እዚ። ንስጋና እናተጠቕመ ክገዝኣና ዝደሊ፣ ፋሕ ከብለና ዝደሊ፣ ክቃወመና ዝደሊ፣ ንቕድሚት ከይንኸይድ ዝገብረና ናይ ጸላኢ ሓሳብ ብኢየሱስ ክርስቶስ ስም ሎም መዓልቲ ውዲቱ ይፈለጥ። ንሕና ኸኣ ንምክቶ ብኢየሱስ ክርስቶስ ስም። እግዚኣብሔር ኣምላኸ ተባረኽ። ካብቲ ዝሃብካና ክንህብካ ስለ ዝረዳእካና ነመስግን ኣለና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም። ኣሜን። እግዚኣብሔር ኣምላኽ ይባረኽ። ከመይ ቀኒኹም ኣሕዋትና? ሓጎስ ሓጎስ ስምዓኒ ስለ ዘሎ እግዚኣብሔር ኣምላኽ ይባረኽ። እቶም ብርሑቕ ዘለኹም ከኣ ኩልኹም ከመይ ኣለኹም? ደሓን ዶ ቀኒኹም? እቶም ኣብ ላዕሊ ዘለኹም ከ ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ኣምላኽ ይባረኽ። ሰይጣን እንታይ ይጸልእ? ሰይጣን እንታይ ይጸልእ ኣሕዋት? ሕብረት ይጸልእ። ምኽንያቱ ብሕብረት ክመጽእ ዝኽእል ለውጢ ከም ዘሎ ፈልጥ እዩ። ኣምላኽ ይባረኽ። ህዝቢ ኣምላኽ እንተ ደኣ ሓቢሩ እንታይ የምጽእ? ፍረ የምጽእ፣ ዓወት የምጽእ። ያ፣ ካብ ገነት ጀሚሩ ዝተጠቕመልና ነገር እንተ ደኣ ኣላ ኮይና እንታይ እያ? ምፍልላይ እያ። ስጋ ሰብ፣ ስምዒት ሰብ እናተጠቕመ ሰይጣን ይጥቀመላ ዘሎ እዚኣ። ኣምላኽ ይባረኽ። እግዚኣብሔር ከዓ ሰናይ ይገብር ኣሎ ብሕብረትና። ኣጆኹም። ንከኣል፣ ንከኣል። እዛ ሕጂ ሽዑ ምርር ትብለና ነገር ክትሓልፍ እያ። ኣምላኽ ይባረኽ። ኣረ፣ ለንቂና ኣሕዋትና ነዚ ክሰርሑ ቀንዮም። ኣነ ኖ ኮንትራክተር ይስራሓዮ ይብል ነይረ። ኣይከውንን ኢሎም ኣምላኽ ይባረኽ ሰሪሖሞ። ያ። ካብ ሰኑይ ክሳዕ ሰንበት ዝስራሕ ብዙሕ ነገራት ኣሎ። ኣይትርእይዎን ኢኹም፣ ይስራሕ ግን ኣሎ። ኣምላኽ ይባረኽ። ኣሜን። ያ። ንመን? ንዓና። ብሕብረትና እግዚኣብሔር ዓቢ ነገር ክገብር ይብለኩም ኣለኹ። ካልእ ነገር ይግበር ኣሎ። ኣምላኽ ይባረኽ። ስለዚ ኣነ በዚ ንኣምላኽ ከመስግኖ እፈቱ። ያ። ኣሽሓት ዶላር ከውፅእ ነይርዎ። ኖ፣ ኣይከውንን ኢሎም። ተማጊትና፣ ተማጊትና፣ ስዒሮም ገይሮም። ኣምላኽ ይባረኽ። ያ። ስለዚ እሞ እንታይ ክንብል ንሕና? ዋላ ሓንቲ ንብል ኢና። ክብሪ ንኣምላኽ ጥራይ ንህቦ። እግዚኣብሔር ኣምላኽ ይባረኽ። እዚ ትሪእዎ ዘለኹም ክዘልል ዝደሊ መን ኣሎ? ያ፣ ክዘሉ ትደልዩ ነፈረስ እኒሄ መዳ። ኣምላኽ ይባረኽ። የስ። ብሓጎስና ደስ ዘይብሎ ጸላኢ ብስም ኢየሱስ ክርስቶስ ይቀዘፍ፣ ስሙ ይጥፋእ ብኢየሱስ ክርስቶስ ስም። እግዚኣብሔር ኣምላኽ ኣሎ። ምክንያቱ ንሕና ክንሕጎስ ተፈጠርና ህዝቢ ኢና። ዘለኣለም ይጽበየና ስለ ዘሎ እግዚኣብሔር ኣምላኽ ይባረኽ። ኣሜን። ያ፣ ያ፣ ዘለኣለም ይጽበየና ስለ ዘሎ ክንሕጎስ ዝግባኣና ህዝቢ ኢና። ኣምላኽ ይባረኽ። ያ፣ I don't know ብምንታይ ቋንቋ እሞ ክነግረኩም እየ። ንሕብረትና፣ ንሓድነትና ዝጸልእ ሓሳብ ስጋ ኣይትተንክፉኒ፣ ኣይትዛረቡኒ። ስጋዊ ስምዒት ኩሉ ብስም የሱስ ክርስቶስ ይገዛእ። ኣምላኽ ባረክ፣ ኣምላኽ ባረኩም። ያ፣ ጽቡቕ ነገር ይመጽእ ኣሎ እሞ፣ ጽቡቕ ነገር ከዓ ይኸውን ስለ ዘሎ ንኣምላኽ ከነመስግኖ ይግባኣና። ክብሪ ንኣምላኽ ይኹን። ስለ ተሓጎስኩ በዚ፣ ምክንያቱ ስለ ተሰዓርኩ እየ ከዓ። ስለ ተሰዓርኩ። I don't know፣ 20 30 ግዜ ክኸውን ተማጊተ ኣለኹ። ኖ እንዳበልኩ ተማጊተ ኣለኹ። ንሶም ከዓ ንኻ ኖ ኢሎም ከዓ ገይሮም። ኣምላኽ ባርኩም። ኣምላኽ ባርክ። ብጣዕሚ ደስ ኢሉኒ ኣሎ። ንኣምላኽ ኣመስግኖ። ብዙሕ ዝግበር ኣሎ። ካብ ሰኑይ ክሳብ ዓርቢ ዝግበር ኣሎ። እዚ ንምንታይ ከምዚ ኮይኑ? መዓስ መጺኹም ጌርኩሞ? ረቡዕ ኣብዚ ነርና። ኣምላኽ ባረክ። ኩሉ ይግበር ኣሎ። ክብሪ ንስም ኢየሱስ ክርስቶስ። ኦኬ? ስለዚ ኣነ ሕጉስ እየ። ብህይወተይ ከለኹ ኸንኻ፣ ህዝቢ ኣምላኽ በዚሑ ስለ ዝርኢ ዘለኹ። ንጸውዓዮም፣ ንጋደሎም፣ ኣጆኹም ንበሎም። ብንእሽቲ ነገር ኮረፍ ኮረፍ ኣይትበሉ ንበሎም። ኣጆኹም። ያ። ረኣዩኒ፣ ረኣዩኒ፣ ያ ክጠቅምን እዩ። የዋርደካ እዩ። ኣጆኹም። ኣምላኽ ባረክ። ናይ ኤርትራውያን ሕብረት መዘምራን፣ ብዕለት 20 ክኣቱ እዩ። ሓቂ ኣብዚ ዓዲ? እወ። ዓርብን ቀዳምን ሰንበትን ምሳና ኣለዉ። ዓርቡን ኣለዉ። እወ። ዓርቢ ጀሚሮም ኣለዉ፣ ግን እቲ ዓርቢ ንዓና ኣይኮነ፣ ነቲ ህዝቢ ዘይኮነስ ንዓቶም እዩ። ቀዳም ምሸት ግና ከገልግሉና እዮም። ካብ ሰዓት 6:30 ክሳብ ሰዓት 9 ተባሂሉ ኣሎ። I think ክትከይድ እያ፣ ካብ ኣንድ ሓር ክትከይድ እያ ብለ ሓስብ ኣለኹ ኣነ። ብዙሓት ዘመርቲ ይመጹ ኣለዉ፣ ብዙሓት ኣገልገልቲ ይመጹ ኣለዉ። ክብሪ ንኣምላኽ ይኹን። እዚ ኸዓ ናትና እዩ። ንእግዚኣብሔር ኣምላኽ ክብሪ ይኹኖ። ካብኡ ብዙሕ ነገር ከም ዝወፅእ ኸዓ ንርኢ ኣለና። ሰንበት እውን ከገልግሉና እዮም። እታ ናይ ሰንበት ፕሮግራምና ቁሩብ ኣንውሕ ክነብላ ኢና፣ ምንታን ክንጥቀም መፂኦም ከሎ ማለት እዩ። ኮፓስ፣ እትኸዱ ጁን 9 ክሳዕ ጁን 12 ወይ ከዓ ንኻ ሰነ 9 ክሳዕ ሰነ 12 ኣሎ። ንሚልካን ንሓውና ዮሴፍን፣ ክትሓትዎም ትኽእሉ ኢኹም። እዚ ብዝቕፅል እቲ ካልእ ካልእ ፕሮግራማት ከመይ ከም ዝኾነ ክነግሩና እዮም። ክነብል ኢና። ጸሎት፣ ዝመጽእ ዘሎ ቀዳም ካብ ሰዓት 10 ክሳብ ሰዓት 1 ኣሎ። ሓይሊ ጸሎት፣ ወሳኒ ነገር እዩ። ፍልጠት ቃል ኣምላኽ ወሳኒ ነገር እዩ። ሕብረት ኣሕዋት ወሳኒ ነገር እዩ። በዚአን ሰለስተ ነገር ኢና ጠው ክንብል ንኽእል ከም ኣመንቲ። ሕብረት ኣሕዋት፣ ጸሎት፣ ቃል ኣምላኽ። ስለዚ እቲ ሓደ ክፍሊ ናይ ኣካላትና ጸሎት ስለ ዝኾነ ቀዳም ዓርቢ ኣሎ ከም ትፈልጦ ኩሉ ግዜ እግዚኣብሔር ኣምላኽ ባረኽ። ኣብኡ ዓቢ ነገር ክኸውን ኣሎ። ክብሪ ንስም ኢየሱስ ይኹን። ዓርቢ ዓርቢ ዘሎ ጸሎት ዳርጋ ፍርቂ ቤተክርስትያን መጽእ ኣሎ ክብል ኣይኣብልን እየ። ሰንበት ናይ ንግሆ ኣብዚ ኣሎ ኣይንረስዓዮ። ብዙሕ ባይብል ስታዲ ፕሮግራማት ኣሎ። ኣብ ኩሉ ኣቲና ክንካፈል ይሕብረኩም ይልምነኩም። ገና ብሕጂ እውን ካልኦት ክጅመራ ሓሳባት ኣሎ። ገለ ሓሳብ እንተልዩኩም ርእይቶ እንተልዩኩም ንገሩና ክንዓይና። ቤተክርስትያን ይንቀሳቐስ ኣሎ፣ ብዙሕ ነገር እዩ ዝግበር ዘሎ። ኣምላኽ ባርኩም። ያ ግን ኣብ ዘለናዮ ኮይና ንጸሊ፣ እግዚኣብሔር ከዓ ጽቡቕ ነገር ገብር። ኣሜን ዶ ኣሕዋተይ? ያ እግዚኣብሔር ይባርኩም። ኣጋይሽ ገለ ኣለኹምና ዶ? ምናልባት ከይተለናኩም ክንሓልፍ። ኣጋይሽ ገለ ኣለኹም ዶ? ጋሻ ዶ ኣለና ኣሎ መዓልቲ? ጋሻ የለን? ቆልዓ ኣሎ ኣብዚ፣ ያኔት ተኽለ ዝበሃል በዓል ተኽለ ኣብዚ ኣለዉ ሰሚዕና ኣለና። መፂኹም ክንፅሊ ኢና ንቆልዓ። ክብሪ ንኣምላኽ ይኹን። ኦኬ፣ ጌታ ይባረኽ። ሓፍ ኢልና ንቀበሎም። ፅቡቕ፣ በዓል ተኽለ መፂኦም ኣለዉ። እግዚኣብሔር ኣምላኽ ይባረኽ። ኣሜን። ጽቡቕ ነገር፣ ጽቡቕ ህያብ ካብ ኣምላኽ ስለ ዝኾነ ንኣምላኽ ነመስግን። ወእግዚኣብሔር ኣምላኽ ነቲ ዝሃብካና ናባኻ ተመሊስና ነረክብ። ጠልን ለምለምን በረኸት ኩሉ እግዚኣብሔር ኣምላኽ ኣብዚ ህፃን እዚኣ ክኸውን ንጽሊ ኣለና። ወእግዚኣብሔር ኣምላኽ ዘዳልዋ ሰብ ዝገብራ ጥዕምትን ጽቡቕትን ዝገብራ ብጀካ ዋላ ሓደ ካልእ የልቦን እሞ ኣምላኸ ንኣኻ ነቲ ኩሉ ዝከኣሎ ኣምላኽ ሕድሪ ንህብ ኣለና። ንጽሊ ኣለና። ዘመና ሙሉእ እግዚኣብሔር ኣምላኸ ኣብ ጥቓ ጸረ ዘበለ ኩሉ ብስም ኢየሱስ ክርስቶስ ተቐደሰ ይኹን። ክፉእ ነገር፣ ዝርገት ዘለዎ ነገር፣ ናይዛ ዓለም እዚኣ ነገር ኩሉ ኣብ ጥቓ ከይለግብ ንጽሊ ኣለና። ዝትንክፋ ዘበሉ እግዚኣብሔር ኣምላኸ ይተቐደሱ፣ ብኣኻ ትትንከፉ ይኹኑ ንብል ኣለና። እግዚኣብሔር ኣምላኽ ጌታ ሰራዊት ንወለዳ ልቦና ምስትውዓል ክትቦም፣ ፍቕሪ ክትቦም ንጽሊ ኣለና። እግዚኣብሔር ኣምላኸ ወኣምላኽ ኣብ ማእኸሎም ተሓቒፋ ምንታን ክትዓቢ ፍልጠትን ቃል ሓቅን ቃል ህይወትን እግዚኣብሔር ኣምላኽ ክዘርኡላ ንዖም ወኣምላኸ ክትምግቦም ክዳለዉ ጽሊ ኣለኹ። ፈተውቲ ርእሶም ከይኾኑ ብስም ኢየሱስ ክርስቶስ ወእግዚኣብሔር ኣምላኸ እንሆ ናባኻ ኣቕርቦም ኣለኹ። ንዓኻ ንኣምላኽ ባህ ከብሉ፣ ንዓ ነዛ ህፃን እውን እግዚኣብሔር ኣምላኸ ዘድልያ ነገር እንሆ ክዳልውላ እግዚኣብሔር ኣምላኸ ሓይልን ጥዕናን ክትቦም እጽሊ ኣለኹ። እግዚኣብሔር ኣቦየ ኩሉ ህያብ ዘበለ ናትካ እዩ። ንስኻ ኸዓ እግዚኣብሔር ኣምላኸ ትርከቦ። ብስም ኢየሱስ ክርስቶስ እጽሊ ኣለኹ። ስጋ ናይዚ ምድሪ እዚ ድልየት ኩሉ ብስም ኢየሱስ ክርስቶስ ተገዚኡ ንዓኻ ንኣምላኽ ዘኽብር ነገር ክኸውን ይጽሊ ኣለኹ። እግዚኣብሔር ኣምላኸ ነዛ ህፃን እዚኣ ርድኣያ። ካብዚ ነዚ ዓለም እዚ ዓየጋ ኣውፂኻ ናይ ርስትኻ ተኻፋሊት ናይ ዘለኣለምካ እግዚኣብሔር ኣምላኸ ንግስትን ክብርትን ግበራ። ወኣቦይ ኣብ ቤትካ እትኣቱ ዘለኣለም ርስታ ዝኾነ ክኸውን እጽሊ ኣለኹ ብኢየሱስ ክርስቶስ ስም ኣሜን። እግዚኣብሔር ይባረክ። ሕጉስ እየ። እስቲ እንደገና። ሕጉስ እየ ብኣምላኸይ፣ ባህ ኢልዎ ዝልበይ ኣምላኸይ። እንታይ ኣሎ ዘይረኸብኩ፣ በቲ ዝሂበኒ ዓጊበ ኣለኹ። እሰይ ተመስገን። ክብሪ ንጎይታ ይኹን። የሱስ ሰናይ እዩ። ዘሐጎሰና ልብና ሓጎስ ዝመልኦ ስብሓት ንስሙ ይኹን። እስቲ ብሩኻት፣ እቶም ንኽእል ሓፍ ኢልና ንስኻ ሰላመ ኢኻ እስቲ በልዎ። ንስኻ ሰላመ ኢኻ። ሃሌሉያ። ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ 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 ንስኻ ወይ ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ ቅድስናይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ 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 ንስኻ ትብዓተይ ኢኻ፣ ንስኻ ትብዓተይ ኢኻ፣ ንስኻ ሓጎሰይ ኢኻ፣ ንስኻ፣ ንስኻ ቅድስናይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ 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 ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ ሓይለይ ኢኻ፣ ንስኻ ሞጎሰይ ኢኻ፣ ንስኻ፣ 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 ንስኻ። እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ ዝተማዕቆቡ ድማ ይፈልጦም እዩ። እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ ዝተማዕቆቡ ድማ ይፈልጦም። ሰናይ ኢኻ ወሰይ። እግዚኣብሔር ሰናይ ኢኻ፣ ብመዓልቲ ጸበባ ዕርዲ ኢኻ፣ ነቶም ኣባኻ ዝተማዕቆቡ ድማ ትፈልጦም ኢኻ። ሰናይ ኢኻ እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ ዝተማዕቆቡ ድማ ይፈልጦም እዩ። እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ ዝተማዕቆቡ ድማ ይፈልጦም እዩ። ክብሪ ንስሙ ይኹን። ብዕልልታን ጣቕዒትን ክብሪ ሃብዎ እስቲ። ብጎይታ ክንደይ ኣለኹም ሕጉሳት? ክንደይ ኣለኹም ብጎይታ ሕጉሳት? ኩላህና ብጎይታ ሕጉሳት ኢና፣ ምሽ? ብጎይታ ደስ ይብለኒ፣ ብየሱስ ደስ ይብለኒ። ብጎይታ ደስ ይብለኒ፣ ብየሱስ ደስ ይብለኒ። ብየሱስ ደስ ይብለኒ፣ ብጎይታ ደስ ይብለኒ። ደስ ይብለኒ ንዓኻ ብምርካበይ፣ ደስ ይብለኒ ውሉድካ ብምዃነይ፣ ደስ ይብለኒ ደስታይ እውን ካባኻ እዩ። ደስ ደስ ይብለኒ ዘለኣለም ምሳኻ ምሟት። ብጎይታ ደስ ይብለኒ፣ ብኢየሱስ ደስ ይብለኒ። ብጎይታ ደስ ይብለኒ፣ ብኢየሱስ ደስ ይብለኒ። ደስ ይብለኒ ንዓኻ ብምርካበይ፣ ደስ ይብለኒ ውሉድካ ብምዃነይ፣ ደስ ይብለኒ ተስፋይ እውን ኣባኻ እዩ። ደስ ይብለኒ ዘለኣለም ምሳኻ ምዃን። እቲ ኩሉ ዝኽእል ምሳይ ካብ ሃለወ፣ ኣብ ፍቕሩ ክጠብቕ ንሱ ካብ ፈተወ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ። እቲ ኩሉ ዝኽእል፣ እቲ ኩሉ ዝኽእል ምሳይ ካብ ሃለወ፣ ኣብ ፍቕሩ ክጠብቕ ንሱ ካብ ፈተወ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ፣ ከመይ ባህ ዘይብለኒ፣ ከመይ ደስ ዘይብለኒ። ንዓይሲ ፍሉይ ኢኻ፣ ንዓይሲ ፍሉይ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ፣ ንዓይሲ ፍሉይ ኢኻ፣ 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 ንዓይሲ ፍሉይ፣ ንዓይሲ ፍሉይ ኢኻ፣ ንዓይሲ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ፣ እስቲ ንዓይሲ እወ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ንቤተይ፣ ንቤተይሲ ፍሉይ ኢኻ፣ ንቤተይሲ ፍሉይ ኢኻ፣ ንቤተይሲ ፍሉይ ኢኻ፣ ቤተይሲ፣ ቤተይሲ ፍሉይ ኢኻ፣ ንቤተይሲ ፍሉይ ኢኻ፣ ንቤተይሲ ፍሉይ ኢኻ፣ ንቤተይሲ፣ ንዓይ እውን መጨረሻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ፣ ንዓይሲ ፍሉይ ኢኻ፣ ንዓይሲ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ፣ ንዓይሲ ፍሉይ ኢኻ። ክብሪ ንስሙ ይኹን። ክብሪ ንጎይታ ይኹን። ናብ ቃል ኣምላኽ ክንሰግር ኢና። ሃሌሉያ። ሓደ። ደሓን ዶ ኣለኹም? ናብቲ ዝሓስቦ ኣርእስቲ ቅድሚ ምኻደይ መእተዊ ገለ ነገር ክዛረብ እየ። ካብ ቃል ኣምላኽ ኣዝዩ ሓያል ዝተባህለ ነገር እንታይ ትዝክሩ? ክንፈልጦ ኢለ። ኣዝዩ ሓያል ዝኾነ ወይ ሓያል ዝኾነ ኣብ ምድርና እንታይ ኣሎ? እስኪ ክትሓስቡ ደልየ። ጽቡቕ መልሲ። ኣዝዩ ሓያል ሞት እዩ። ሓቀይ? ሞት ኣዝዩ ሓያል ነገር እዩ። ንምንታይ እዩ ሞት ሓያል ኮይኑ? ምኽንያቱ ቀዳማይ መጺዎ ኣይ ኣነስ ኣይትወስደንን ኢኻ ናባይ ትጠብቕን ኢኻ ክብሎ ዝኽእል ሓደ የለን። ሃብታም ድዩ ድኻ፣ ዓቢ ድዩ ንእሽተይ፣ ምሁር ድዩ ዘይተማህረ፣ ወዲ ከተማ ድዩ ኣብ ገጠር፣ ንኹሉ ሰብ ሲ መጺኡ ክሕዞ እንድሕር ደልዩስ ኣይ ኣነ ልዕሌኻ እየ ኣበይ ኣይትንክፈኒ ኢኻ ክብሎ ዝኽእል ወላ ሓደ የለን ንሞት። ካልኣይ ሓንሳብ ምስ መጸ መምለሲ የብሉን፣ ስርሑ ይሰርሕ። ብዛዕባ ሞት ኣይኮንኩን ክዛረብ። ቃል ኣምላኽ ግና ሓደ ካልእ ነገር ልክዕ ከም ሞት ሓይሊ ኣለዎ ዝበሃሎ ቃል ኢና ክንጅምር። መን ትዝክሩ? ፍቕሪ። ኖ? ፍቕሪ ሲ ኣበይ እዩ ሓይሉ? ፍቕሪ ክንዲ ሓያል እዩ። እዋ ድገርም ነገር ሎም መዓልቲ ክንዛረብ ኢና። ከምቲ ዓንተ ወይ ብዛዕባ ሞት ዝዛረብ ነበርኩ ናብ ባኻ ክመጽእ እዮኒ። ፍቕሪ ክመጽእ ከሎ እንድሕር መጺኡ ሲ ኣይትንክፈንን ኢኻ ኣነ ነኖ ልዕሌኻ እየ ክብሎ ዝኽእል ምንም የለን። ክመጽእ ከሎ ይሕዘካ እሞ ምስ ሓዘካ ባሪኡ እዩ ዝገብረካ፣ ኣብ ትሕቲኡ ኢኻ ትኸውን። ምኽንያቱ ንሱ ልዕሌና እዩ። ኣብ መሃልየ መሃልይ ምዕራፍ 8 ቁጥሪ 7 እዩ ኣርእስትና ሎም መዓልቲ። መሃልየ መሃልይ ዘሰሎሞን ምዕራፍ 8 ቁጥሪ 7 ኩሉ ኣብዚ ኣሎ፣ ልጠፈልና ኣሎ። ስለዚ ምግንጻሉ ናይ ከድልየና ይመስለኒ። ቅልጥፍ ቅልጥፍ ዝበለ ነገር ጽቡቕ ብዙሕ ጥቕስታት ኣሎና ሎም መዓልቲ እምበኣር። ማያት ሓሊፉ ድማ ወሓይዝ ከዓ ኣየስጥማን። ሰብሲ ምእንቲ ፍቕሪ ኢሉ ኩሉ ጥሪት ቤቱ ዝህብ እንተዝህሉ ኣዝዮም ምንዓቕዎ ነይሮም። ሒዝኩም ኣዝያ ግና ቁጥሪ 6 ክንሪኣ ኢና። ኣብኣ ተመስሪተ እየ። እታ ቀንዲ ርእስትና 7 እያ። 6 ከዓ ከምዚ ትብል፣ ፍቕሪ ከም ሞት ሓያል እያ። እንታይ ኢልዋ? እስኪ ብሓንሳብ ነንብባ። ሓደ ክልተ ሰለስተ። ፍቕሪ ከም ሞት ሓያል እያ። ቀጽሉ። ቅንኣታ ከም ሲኦል ብርቱዕ እዩ። ረስና ከም ረስኒ ሓዊ ሃልሃልታ እግዚኣብሔር እዩ እሞ ከም ማሕተም ኣብ ልብኻ ከም ማሕተማ ኣብ ቀልጽምካ ኣንብረኒ። ከም ብሓድሽ ፍቕሪ እንታይ ኢልዋ ክጅምር ከሎ? ፍቕሪ ከም ሞት። እስኪ በልዎ። ፍቕሪ ከም ሞት ሓያል እያ። ፍቕሪ ድማ ናትካ ኣለዋ ካልእ ነገር። ካልኣይ እንታይ ቀጺሉ ሽዑ? ቅንኣት ኣለዋ። ቅንኣታ ከም ምንታይ ብርቱዕ እዩ? ከም ሲኦል ብርቱዕ እዩ። ድሓር ካልእ ኣለዋ። ካብቲ ሓዊ ድመጽእ ነገር ኣለዋ። እንታይ ኢልዋ? ረስና፣ እቲ ረስኒ እቲ ከም ረስኒ ሓዊ፣ እዚ ድማ ሃልሃልታ እግዚኣብሔር እዩ። ሽዑ ነዚ ፍቕሪ እዚ ምስ ተዛረበ ኣብ ትቕጽል ዘላ ሽዑ 7 ረእይዋ። ኣብታ ዓንተ ቤት ገበርካያ ቁጥሪ 7 ክንመጽእ ከለና ሽዑ ከምዚ ይብል፣ ንፍቕርስ ነዚ ኩሉ ትመጽእ ዘላ ሓያል ዝኾነት ብዙሕ ማያት እንታይ ከጥፋ ኣይኽእልን። ድሓር ማይ ጥራይ ኣይኮነን፣ ወሓይዝ ድማ ኣየስጥማን። ድሓር እንታይ ኢሉ? ሰብሲ ምእንቲ ፍቕሪ ኢሉ፣ በልዎ እባ፣ ከም ብሓድሽ ኩሉ ጥሪት ቤቱ ዝህብ እንተዝህሉ ኣዝዮም ምንዓቕዎ ነይሮም። ንጸሊ ግዳ። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ስለዛ መዓልቲ እዚኣ ተመስገን። ስለትገብረልና ማእለያ ዘይብሉ ነገር ነመስግነካ ኣሎና። ኩሉ ብጸጋ እዩ እሞ ዝግባኣና ስለ ዘይኮነ ክብርን ምስጋናን ንዘለኣለም ኣለም ንዓኻ ይኹን። እዛ ሰዓት እዚኣ ክንሪኣ ዝገበርካና ብምሕረትካ፣ ብጸጋኻ፣ ብለውሃትካ፣ ብፍቕርኻ እዩ እሞ ነመስግነካ ኣሎና። ስለዛ ፍቕሪ እዚኣ ሎም መዓልቲ ክንዛረብ እግዚኣብሔር ኣምላኽ ኣብ ውሽጥና ዝነድድ ነገር ክህሉ፣ ረስኒ ክህሉ፣ ሃላልታ ሓዊ ክህልወና እግዚኣብሔር ኣምላኸይ እሞ ቃልካ ኣብ ውሽጥና ክትከል ንጽሊ ኣሎና። ግዜና ባርኽ፣ ብኢየሱስ ክርስቶስ ክቡር ስም ኣሜን። ሎም መዓልቲ ኣርእስተይ ሕጂ ክርዳእኩም እዩ እንታይ ክብል ከም ዘለኹ። ዘንዕቕ ኣወሃህባ ኣርእስተይ። ነታ ኣርእስቲ ከይነግረኩም ቅድም ሕውስውስ ከይብለኩም ኢለ ካብዚ ተረዩ። ዘንዕቕ ኣወሃህባ፣ ብዛዕባ ኣወሃህባ እንዲና ክንዛረብ። ዘንዕቕ ምሃብ፣ ኣብ መጽሓፍ ቅዱስ እንታይ ከም ትሓስቡ ኣይዝክርን። ግና ስለ ዝሃብካስ ክትነዓቕ ክሳዕ ትኽእል። እንድሕር ክትነዓቕ ኮይንካ መጀመርያ እንታይ ምስ ሃለወካ ኢኻ መሲሉካ? መጀመርያ እንታይ ክህልወካ ኣሎ? በሉለይ እንዶ። መጀመርያ እንታይ ክህልወካ? እዚ እንታይ ክመልእ ኣሎ? ፍቕሪ ክመልእ ኣሎ። እዚ ፍቕሪ እዚ ቀዳማይ ከም ሞት እዩ ብርትዑ ሓያል ዝኾነ ኣብዚ ምስ ሃለወ፣ ቅንኣቱ ከም ሲኦል ዝኾነ ምስ ኮነ፣ ረስኑ ከም ሃልሃልታ ሓዊ ምስ ኮነ እንታይ ትገብር? እቲ ፍቕሪ እቲ ይመልኣካ እሞ እንታይ ትገብር? ዘለካ ኣብ ቤትካ ዘሎ ኩሉ እንታይ ትገብሮ? በሉለይ እንዶ፣ በሉለይ ባ ትህብ። ምስ ሃብካ ኸ እንታይ ትኸውን? ምስ ሃብካ እንታይ ትኸውን? ድምፅኹም የለን። ዋ፣ ናይ ሓቂ ድምፅኹም የለን። እዚ ፍቕሪ ምስ መልአ እንታይ ይኸውን? እንታይ ትገብር? በሉለይ እንዶ፣ ትህብ። ክትህብ ከለኻ እንታይ ኢኻ ትህብ? ዕሽር። ክደግሞ እየ። እንታይ ኢኻ ትህብ? እጃኹም ባ ዛረቡለይ። እንታይ ኢኻ ትህብ? ኣብ ቤትካ ዘሎ ኩሉ ትህብ። ክትህብ ከለኻ ኸዓ ትንዓቕ። ኣርእስትና ሎሚ ዘንዕቕ ኣወሃህባ። ምሃብ ኢለ እንተ ትሰብኽ ብዛዕባ ቀልጢፉ ሰብ ብዛዕባ ዕሽር እዩ ድሓስብ። ብዛዕባ ዕሽር እዩ ቤተክርስትያን ከም ዝኽብለና እዩ። ናይ ዕሽር ኣይኮንና ንዛረብ። ዘንዕቕ ኣወሃህባ ኣብ መጽሓፍ ቅዱስ መን ትዝክሩ ኣሕዋተይ? ክልተ መዓልቲ ተዋሂቡኒ ኣሎ። ሎምን ትቕጽል ሰንበትን ክንቅጽላ ኢና እዛ ትምህርቲ። ናይ ማርያም እስኪ ክንመጽእ ኢና። ጽቡቕ ሓሳብ ኣታ ኣሎ ሰብ ክትህልውና ጽቡቕ፣ እግዚኣብሔር ይመስገን። ከምኡ ኢና ንደሊ ድማ እናሓሰብኩም ክትጸንሑ እየ ደልየ። ካብቲ ኣነ ድብሎ ንላዕሊ እውን ክህልወና። ቤተ ክርስቲያን ክትዓቢ እንተ ደኣ ኮይና፣ መንፈስ ቅዱስ ስርሑ ክሰርሕ እንተ ደኣ ኮይኑ፣ ግድን ዘንዕቕ ኣወሃህባ የድሊ። ኣብ ታሪክ መጽሓፍ ቅዱስ ብምሉእ እንዲ ከጽንዕ ሓሲበ፣ ከምዚ ከጽንዖ ቀንየ፣ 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 ቀንየ። ለካ ዘንዕቕ ኣወሃህባ ስለ ዝሃቡ ሰባት እዮም ቤተ ክርስቲያን ትደፍእ፣ መንፈስ ቅዱስ ዝሰርሕ። ቤተ ክርስቲያንና ክትዓቢ ደልዩ ድዩ? ዕሽርኩም ሃቡ ኣይኮንኩን ድብል ዘለኹ። ገለ ገለ ካብዚ ቆጢብካ ሃብ ኣይኮንኩን ድብል ዘለኹ። እንታይ ድብል ዘለኹ? ኣብ ቤትካ ዘሎ ኩሉ ሰብ ክሳዕ ዝንዕቀካ። ምክንያቱ ናይ ዓለም ኣሰራርሓን መንፈሳዊ ኣሰራርሓን it's opposite፣ በበይኑ እዩ። ነቲ መንፈሳዊ ሰብ ክርድኦ ዝኽእል ግና ናይ ዓለም ዘሎ ሰብ ክርድኦ ዘይክእል ኣወሃህባ ኣሎ። ኣታ ኣበይ ደሎ ደንቆሮ እዩ፣ ኣበይ ደሎ ዓሻ እዩ ይብሉኻ። ምክንያቱ ንሶም ክርእይዎ ይኽእሉ። ንስኻ ግና ኣብዚ ዘሎ እንታይ መሊኡካ ኣሎ? በሉለይ፣ እንታይ መሊኡካ ኣሎ? በሉ እንዶ ኣሕዋተይ፣ እንታይ መሊኡካ ኣሎ? እዚ ፍቕሪ ኸ ከመይ ንግለጾ? ሓይሉ ክንዲ ምንታይ እዩ? ክንዲ ሞት ዝሓይሉ። ቅንኢ ይመልኣካ። እዚ ሕማቕ ቅንኢ ኣይኮነን። ዝገርም ቅንኢ ይመልኣካ። እንታይ ይመልኣካ እቲ ቅንኣት? ቤተ ክርስቲያንካ ከምዚ ክኸውን ትቐንእ፣ ትቐንእ። ምስ ቀናእካ ኣብ ውሽጥኻ ዘሎ ሓዊ ኣይደቅሰካን እዩ። ድሓር ዋ፣ ኣታ ደቅስ እንዶ ዕረፍ እንዶ፣ ኣታ፣ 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 ዋ፣ ኣብዚሕካ የብሉኻ። ምክንያቱ ንሶም ሓንቲ ነገር እየ ክዛረብ ደልየ። እንተኾንካ ኢኻ ዘይትገብር፣ እዚ ዘይትገብር ንበሃሃል። ኣታ ኣሕዋተይ፣ እሱ ይኮነን ጸገም። እቲ ጸገም ኣብዚ እዩ። ናይ ሚኒስትሪ ኣኼባ ነይሩና፣ ሪፖርት ሰምዕ ነይረ። ካልእ ንግደፎ እሞ፣ ክዛረበ ወይ ብዛዕባ ምጽራይ ተላዒሉ። ነዛ ቤተ ክርስቲያን እንዲያ ደጽሪ ሰብ ዝሰኣን ኣሎ። ዋይ፣ ጉልበት ድዩ ተሳኢኑ? በሉለይ፣ ጉልበት ዲና ስኢና? ግዜ ዲና ስኢና? ኣበይ እዩ ጸገም? ሓደ ወዲ ነይሩ ዝክሮ፣ I don't know፣ ነጊረኩም ተኾይነ። ኣብ ኢንዲያና ኮንፈረንስ ኩሉ ሳዕ ንኸዶ፣ በዓል መምህር ተኪኤ ዘዳልዎ ናይ ብዙሕ ዓመታት ብስራት ዝበሃል ኮንፈረንስ ንኸይድ እሞ፣ ለይቲ ተሲእካ፣ ለይቲ ደቂስካ፣ ብድድ ምስ በልካ፣ እቲ ሸቓቓት ኩሉ ጸርዩ ይጸንሕ። ባዕሉ እዩ ዝጸሪ። ኣይትስሓቁ። ኖ፣ ኖ፣ ማሽን ኣሎ መስለኒ። እቲ ጽቡቕ፣ ባዕሉ እዩ ዝጸሪ መስለኒ። በቃ፣ ንጎም ዝተሳእካ ሲ ጸርዩ ይጸንሕ። ነዚ ሰብ እዚ ክፈልጦ ደልየ። ነዚ ሰብ እዚ ክሪኦ ኣለኒ ኢለ። ኣነ ናይ ለይቲ ሰብ እየ። ድሓር ለይቲ ሰዓት 4 ገጹ ኩሉ ሰብ ምስ ደቀሰ መጺኡ ነዛ ሽንቲ ቤት፣ ናትካ ክንደይ ኢኻ እሞ ኣብኡ መሊኡ ዘሎ እንድዒ ሕማቕ ጥራይ ድመልአሉ ኣርስሕ ደበልናዮ። ጽርግ ኣቢሉ ጻዕዳ ክትመስል ገይርዋ ይኸይድ። ድሓር ሓቲተዮ፣ ሒዘዮ። ደጋፊ እባ ግበር፣ ድሕግዘካ እባ ግበር፣ ዋ። ኩሉ ሰዓት ንስኻ ተፅሪ ኢለ። ኣይ ድሓን ንማንም ኣይትንገረለይ። ዓመታት ይቆፅሪዋ። ድሓን ድሓን እዚስ ኣብ ልበይ ዘሎ እዩ። ኣብ ልብኻ እንተሎ ኣይኽጥዕም። ሰብ ስለ ዝደፍኣካ ኣይኮነን፣ ንዓ ከምዚ ስለ ዝተባሃልካ ኣይኮንካን። ክንገብሮ ዘለና ፍቕሪ እንድሕር መሊኡ ትህብ። ክትህብ ከለኻ ኸ ክሳዕ ሰባት በሉ ልባ ዝንዕቁኻ፣ እቶም ዘይርድኦም ዝንዕቁኻ ትህብ። እንታይ ትህብ መሲልኩም? ብዛዕባ ገንዘብ ዲና ክንዛረብ? ገንዘብ ኣሎ። ብዛዕባ ግዜ ዲና ክንዛረብ? ግዜ ኣሎ። ብዛዕባ ህይወትካ ዲኻ ክትዛረብ? ህይወት ኣሎ። ብዛዕባ ደቅኻ ዲኻ ክትዛረብ? ደቅኻ ኣሎ። ግና ትህብ። ካብዚ ጥቕስና ሕጂ ናብ ሓንቲ ሰበይቲ ክወስደኩም እየ። ኣብ ሉቃስ ምዕራፍ 21 ብዛዕባ ምሃብ፣ ሉቃስ ምዕራፍ 21 ሓንቲ ሰብ ቴስቲንግ መፅያ። ባዕለይ ድየ ተንኪፈያ? ሉቃስ ምዕራፍ 21 ካብ ቁፅሪ 1 ክሳዕ 4 ኩላትኩም ትፈልጥዋ። 1 ክሳዕ 4 ዘሎ ከምዚ ይብል፣ ቁሊሕ ኢሉ፣ መን እዩ ቁሊሕ ዝብል ዘሎ? በሉለይ እንዶ፣ መን እዩ ቁሊሕ ኢሉ? የሱስ። ቁሊሕ ኢሉ እንታይ ርእዩ? ነንብቦ እንዶ፣ ሃብታማት ሞባኦም ኣብቲ ሳጹን ምጽዋት ከመይ ገይሮም ከም ዘውድቑ ረኣየ። ከመይ ገይሮም ከም ዘውድቑ ረኣየ። ቁፅሪ 2፣ ሓንቲ ድኻ መበለት ከዓ ኣብኡ ክልተ ለብጦን ከተውድቕ ከላ ረኣየ እሞ፣ ሃብታማት ርእይዎም በሽሓት እዮም ዝቐምጡ ዘለዉ። ቁፅሪ 3፣ ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ እብለኩም ኣለኹ። ቁፅሪ 4፣ እዚኣቶም ኩላቶም መባኦም ካብ ተረፎም እዮም ዘውደቑ። እዚኣ ግና ካብ ምንታይ? ካብ ስእነታ ድሓርከ ዘለዋ ኩሉ ሳልሳይ ምግባ እያ ዘውደቐት። ቴስቲንግ። እዚኣ ግና ከመይ ኣውዲቓ ኢሉ ሰለስተ ነገር ኢሉ። ሓደ በሉለይ እንዶ፣ ካብ ስእነታ፣ ካልኣይ ዘለዋ ኩሉ፣ ሳልሳይ ድማ እቲ ምግባ እያ። ብደገ ኮይንካ እሞ ርያ፣ ዋ፣ ኣንቲ ዓሻ፣ እግዚኣብሔር ክህበኪ ትጽሊ እምበር ስቕዳ፣ እግዚኣብሔር እውን ኣይጽበየክን እዩ ምበልክዋ ኣነ መስለኒ። እግዚኣብሔር ሲ ካባኽስ ኣይጽበን እዩ። ድሓን ስቕዳ ወሪዱ ኪቶም ሃብታማት ይሃቡ ምበልኳ። ኩሎም ካብ ዘውደቕዎ ንላዕሊ እዚኣ ግን ኣውዲቓ፣ ክልተ ለብጦን እንዲ ኣውዲቓ። እዚ ክልተ ለብጦን ከተውድቕ ከላ ግና ጎይታ ርእይዎ። ሓወይ፣ እዚ ክልተ ለብጦን ከተውድቕ ከላ ኣብ ሰማያት ዝተጻሕፈላ ነገር ኣሎ። ንኖኽ ደግሞ እየ። ምግባ እኮ እያ፣ እታ ትበልዓ ምግቢ እንድያ ደርብያ፣ እታ ትበልዓ ምግቢ ክትድርቢ ከላ ግና እግዚኣብሔር ግና፣ ኦ፣ ደርቢኺ ኢሉ ይስቕ ይብል። እታ ዘለዋ ኩሉ ዝሃበት፣ እታ ምግባ፣ እታ ትበልዓ ናይ መዓልታ ዝሃበት ሰበይቲ፣ እታ ካብ ስእነታ ዝሃበት ሰበይቲ ተባሂሉ ተጻሒፉላ። ኣዋህባ ለካ ከምዚ ምሃብ ይከኣል እዩ ክብለኩም እየ ደልየ። ሕጂ ዘንዕቕ ኣዋህባ ክነግረኩም እየ። ዝተነዓቐት ሰበይቲ ዓንተቦይ ዝበልኩማ እያ ማርያም። ናይ ማርያም ኣብ ዮሃንስ ምዕራፍ 12 ዲና ንረኽቦ። ኣብ ዮሃንስ ምዕራፍ 12 ዘሎ ጽሑፍ ኩላትና ንፈልጦ ታሪኽ እዩ። ከምዚ ይብል፣ ካብ 1 ጀሚሩ ክሳዕ 6፣ ብሓንሳብ ክትገብርዎ ተኽኢልኩም ጽቡቕ። ካብ 1 ክሳዕ 6፣ ኣብ 12 ካብ 1 ክሳዕ 6። ሽዑ የሱስ ሽዱሽተ መዓልቲ ቅድሚ ፋሲካ ናብታ ንሱ ካብ ሙታት ዘተንስኦ ኣልኣዛር ዘለዋ ናብ ቢታንያ መጸ። ኣብኣ ኸዓ ድራር ገበሩሉ። ማርታ እውን ተገልግል ነበረት። ማርያም ድማ ሓደ ነጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ ብኡ ጌራ ኣእጋር የሱስ ለኸየት። ብጸጉሪ ርእሳ እውን ደረዘቶ፣ እታ ቤት ከኣ ብመኣዛ እቲ ቅዱይ ቅብኢ መልአት። ካብቶም ደቂ መዛሙርቱ ሓደ እቲ ከትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን ግና፣ እዚ ቅዱይ ቅብኢ እዚ ከመይ ግዳ ን300 ድሪም ተሸይጡስ ንድኻታት ዘይወሃብ? እዚ ዝበለ ሰራቒ ስለ ዝኾነ እዩ እሞ እምበር ንድኻታት ሓልዩሎም ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተውን የልዕል ነበረ። ስለዚ የሱስ፣ ድኻታትሲ ኩሉ ሳዕ ምሳኻትኩም ኣለዉ፣ ንኣይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ፣ ሕደጋ በሎ ይብል። እዚኣ ሰበይቲ እዚኣ ከተምጽእ ከላ ቅዱይ ቅብኢ ሒዛ መጽያ። ብዛዕባ እዛ ሰበይቲ እዚኣ ዘይንፈልጥ ኣይመስለንን። እዚ ቅዱይ ቅብኢ ክንደይ ዋግኡ ኢልዎ? በልዎ። 300 ዲናር። 1 ዲናር ናይ ሓደ ሰብ ደሞዝ ናይ መዓልቲ እዩ። ብናትና ምእንቲ ሕጂ፣ ብናይ ሕጂ ካረንሲ ምእንቲ ክንፈልጦ ኢለ። ስለዚ ናይ 300 እንተ ደኣ ኮይኑ እቲ ዋጋ፣ እቲ ገንዘብ ዳርጋ ናይ 300 መዓልትታት ደሞዝ ማለት እዩ። ሓቂ? ናይ ሓደ ሰብ፣ ናይ ሓደ ሰብኣይ ናይ 300 መዓልቲ ደሞዝ ማለት ብናትና ክርዳኣና ንዓመት ክኸውንሲ 60 መዓልቲ ተሪፍዎ ኣሎ። ስለዚ ናይ ዓመት ደሞዝካ እሞ ሕሰቦ፣ ሓሙሽተ ኣብ ልዕሊ ሽዱሽተ ናይ ዓመት ደሞዝ ናይ ሓደ ሰብኣይ ከነንእሶ። እዚኣ ወርቂ እዚኣ ቅዱይ ቅብኢ ሒዛታ ዝመጸት እንተወሓደ በዚ ናትና ክግምታ 30,000 ዶ ክብላ? 30,000 ዶላር ንበላ ዋጋ፣ 20,000 ወላ በልዋ። ሒዛታሲ፣ I don't know፣ መጽያስ ክትሰብራ እሞ ኣብ እግሩ ከተፍስሶ እያ ደልያ። ዋው! እንታይ ክኸውን ኣይትብል? ንሳ ክትከይድ ከላ ኣይተሸገረትን ዶ ትኸውን ክትከይድ ከላሲ? ኖ፣ ሓደ ከመይ ኢላ ክትሽገር ሳዳ? ንሳ እንታይ እዩ ደለዋ ኣብዚ? ኣብዚ እንታይ ኣለዋ? ፍቕሪ መሊኡ እንድዩ። ሃልሃል ዝብል ድመልአ ድነድድ ነገር ኣለዋ እንድዩ። ደስ እናበላ እያ ከይዳ። ክትከይድ ከላ ድማ ሴራቶ። ሰባት እንታይ ክብሉኒ ኣይበለት። እዚኣስ ከመይ ጌራ እግሩ እናሰዓመት ትደርዞ ኣይበለት። ሰባት ዝብልዋ ናይ ሰባት ግምት ኣይቆጸረት። ኣብ ልባ ተረዲእዋ ዘሎ ሓደ ነገር ጥራይ፣ ፍቕሪ። ነዚ ሴራ ክትሐጉሶ እንድያ ደልያ፣ ሴራትሉ ወዲቓ በቲ ክቡር ዝኾነ ጨጉራ ድማ እናዘረዘት፣ ጥራይ ንስኻ ሎም መዓልቲ ክበረለይ። ብደገ ክትሪኦ ከላ፣ ዋ፣ ዕሽነት እዩ። ናይ 30,000 ዶላር ጨና ኣምጺኣ ከተፍስሰሉ፣ ዋ፣ እንታይ ቁም ነገር ዘይትገብሮ፣ ሓንሳብ ንኽትጨኑ ጥራይ ትብል። ሰባት እቲ ትርእዮ ከይርእይዎ ይኽእሉ እዮም። እንተ ደኣ ብፍቕሪ ነዲድካ ትጎይ ኣለኻ፣ ክርድኡኻ ኣይክኽእሉን እዮም ሰባት። ይሁዳ ኣስቆሮታዊ ከምኡ ኢልዋ፣ እዚኣ ደኣ ተሸይጣ ከምዚ ተይትኸውን፣ ንድኻታት እንተ ዝወሃብ ኢላ። ኖ፣ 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 ኖ። ካልእ ጥቕስታት ገለ ነገራት እምበኣር ክንዛረብ ኢና። እዚኦም ካብ ንብረቶም እዮም ሂቦም። ኣብ መጽሓፍ ቅዱስ ህይወቶም ንጎይታ ኢሎም ዝሃቡ ሰባት ኢና ክንርኢ። ካብ ንብረት ዝሓለፈ ነገር፣ ዝበለጸ ነገር እንታይ ኢና ንብል ዘለና? ህይወት። ብዛዕባ ኤጳፍሮዲጦስ ሰሚዕኩም ዶ ኣለኹም? እስኪ ብዛዕባኡ ንርኣይ። ኣብ ፊልጲ ምዕራፍ 2 ቁጽሪ 25 ክሳዕ 30 ጳውሎስ ክዛረበሉ ከሎ ከምዚ ኢሉ፣ ኤጳፍሮዲጦስ ዝበሃል ሰብኣይ ኣሎ። ኣብ ፊልጲ ምዕራፍ 2 25 ክሳዕ 30። ከምዚ ይብል ኣሕዋተይ፣ ንኤጳፍሮዲጦስ ሓወይን መዓይተይን መተዓቕይተይን ልኡኽኩምን፣ ዋይ ክጥዕምቲ ዘረባት፣ እንታይ እንታይ ኢልዎ? ሓወይ እዩ እዚ ኢልዎ፣ ካልኣይ መዓይተይ ኢልዎ፣ ሳልሳይ መተዓቕይተይ ኢልዎ፣ ወታደር ናይ ክርስቶስ እዩ እዚ ኢልዎ። ራብዓይ ልኡኽኩም፣ ኣነ ብዝደልዮ፣ ዋው፣ ኣነ ብዝደልዮ ኣገልጋልን ግና ንኣኻትኩም ስለ ዝናፈቐን ምሕማሙ ብምስማዕኩም ስለ ዝጓሃየን ናባኻትኩም ክሰዶ ብግዲ ይኾነኒ። ሓሚሙስ ብሓቂ ቀሪቡ ነይሩ፣ ግናኸ ኣምላኽ ምሒርዎ። ሓዘን ናብ ልዕሊ ሓዘን ምእንቲ ከይውስኸኒ ንኣይ ድማ እዩ እምበር ንዑ ጥራይ ኣይኮነን። ስለዚ ምስ ረኣኹምዎ ከም ብሓድሽ ምእንቲ ክትሕጎሱ፣ ኣነ እውን እቲ ሓዘነይ ምእንቲ ክቐልል ቀልጢፈ ሰደድክዎ። ቁጽሪ 30 እያ እታ ብጣዕሚ ደገድሰኒ፣ ትገርም። ደጊም ንሱ እቲ ካባኻትኩም ዝጎደለኒ ኣገልግሎት ምእንቲ ክምልእ፣ ከም ብሓድሽ። ደጊም ንሱ እቲ ካባኻትኩም ዝጎደለኒ ኣገልግሎት ምእንቲ ክምልእ፣ ነፍሱ ቀቢጹ፣ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እዩ እሞ፣ ብኹሉ ሓጎስ ብጎይታ ተቐበልዎ። ነዞም ከምዚኣቶም ዝኣመሰሉ ኣኽብርዎም። ንሱ ዝሓመመ ንምንታይ ክብል እዩ? በሉለይ እንዶ ኣሕዋተይ። ንወንጌል ክርስቶስ ክብል ነዚ ዕዮ እዚ ክዓዪ እዩ ሒምዎ። ነብሱ ቀቢጹ እንዲዩ ኣትይዋ። ቅድሚ ሕጂ ነጊረኩም ኣለኹ፣ ክርስዖም ዘይክእል ሰብኣይ ኣብ ኬንያ ረኺበዮም። ሰብኣይን ሰበይትን እዮም፣ ብሓንሳብ ንበልዕ ነይርና ምግቢ። ኣገልገልቲ እዮም፣ ብዙሕ ዓመት ኣብ ኢትዮጵያ፣ ደቡብ ኢትዮጵያ ብዙሕ ኣገልጊሎም እዮም። ድሓር እናበላዕና ከለናስ ማይሲ ነቲ ናይ ኬንያ ማይ፣ ነቲ ናይ ቡምባ ማይ ይሰትይዎ። ኣሜሪካዊ እዮም፣ ጻዕዳ ኣሜሪካዊ። ድሓር ኣይትሓሙን ዲኹም ደኣ ነዚ ክትሰትዩ ኢለዮም። ሊትራሊ ብሰሓቕሲ ሞይቶም። ዋ፣ እዚ ደኣ ጽሩይ ማይ እንድዩ ኢሎምኒ። ወዲ 80 ዓመት ኾን። ድሓር እንታይ ኢሎምኒ? ኣብ ደቡብ ኢትዮጵያ ኣብ ዝነበርናሉ ብጨርቂ ኢና ፊልተር ጌርና ንሰትዮ። ኣብዚ ከብቲ ትሰቲ፣ ኣብዚ ንሕና ከምኡ ኢና ንሰትዮ ኢሎም። ሓሰኻ ከም ዘለዎ እናረኣየ ንሰቲ ኢሎም። ኣሜሪካዊ። ሓር እታ ሰበይቶም ሪኣ ኣቢላትኒ፣ ንሰብኣየይሲ ሸውዓተ ግዜ ሞይቱ ኢለ ቀቢረዮ እየ። ማለርያ ዲኻ ትብል፣ ቲፎ ዲኻ ትብል፣ ኮሌራ ዲኻ ትብል እናበለት ትቖጽረለይ ነይራ። ድሓር ንሶም ከኣ ከም ብሓድሽ ስሒቖማ። ንዓ ድማ ሸውዓተ ግዜ ቀቢረያ እየ ኢሎምኒ። ነዚኦም ሰብ እዚኦም ሲ ካብ ኣሜሪካ፣ ካብዚ ኣሜሪካ እዚ ምንቁር ኢሎም ተበጊሶም ሲ፣ ካብ ጽቡቕ መደቀሲኦም ተሲኦም ሲ፣ ካብቲ ኩሉ ሻወሮም ወጺኦም ሲ፣ ኣብኡ ከምኡ ዓይነት ረሳሕ ማይ ክሰትዩ ትገብሮም እንታይ እዩ? ኣብዚ ነዲድ ፍቕሪ ኣሎ። ሰብ ክሪኦ ከሎ ኣታ ደንቆሮ ዓሻ እምበሎም። ነዚ ገዲፍካስ ናብ ኣፍሪቃ ትኸይድ ይበሃሉ እኮ እዚኦም ሰብኣይ እዚኦም። ካልእ ሰብ ክርድኦ ይክእልን እዩ። ንሶም ግን ዝርድኦም ኣብዚ ፍቕሪ ኣሎ። ሓወይ፣ እዚ ኤጳፍሮጢጦስ ዝበሃል ሰብኣይ ነብሱ ቀቢጹ ምእንቲ ዕዮ ክርስቶስ፣ ነብሱ ቀቢጹ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እዩ እሞ፣ ንሕና ነዛ ምኹስታር ኢና ንዛረብ ዘለና። ዋው! ህይወትካ ምሃብ። ኣብ ዘፍጥረት ምዕራፍ 22 ድማ ካልእ ሰብኣይ ኣሎ፣ ሓደ ካልእ ጅግና። ክሓተኩም እየ ብዛዕባ መን ከም ተዘራረብኩ። ኣብ ዘፍጥረት ምዕራፍ 22 ብዛዕባ መን ትዝክሩ? ሓደ ኣብርሃም ዝበሃል ሰብኣይ ነይሩ። ኣታ ክቐልል ከተንብቦ ከም ጽሑፍ ክትሓልፎ ክቐልል። ኣብርሃም ዕድሚኡ ሙሉእ ዝተመነያ ሓንቲ ነገር ነይራ። እንታይ ደልዩ? በሉለይ እንዶ። ውላድ ደልዩ። ኣንታ ኣምላኽ መዓስ ደኣ ኢኻ ትበኒ እሞ? መን እዩ ዝወርሰኒ? ይብል ነይሩ፣ ይብል ነይሩ፣ ይብል ነይሩ። እዚ ወዲ ተዋሂብዎ። መን እዩ ሽሙ? ይስሐቅ መጺኡ። እናስሓቑ ተቐቢሎሞ፣ እግዚኣብሔር ይመስገን። ነዊሕ ከይጸንሐ ገና መንእሰይ ከሎ፣ እናፈተዎ ከሎሲ፣ እናደለዮ ከሎ፣ እናባሃጎ ከሎሲ እግዚኣብሔር ከምዚ ኢልዎ፣ "ኣብርሃም፣ ኣቤት እነኹ በለ" ይብል ኣብ ዘፍጥረት 22። "ነቲ ትፈትዎ ሓደ ወድኻ፣ ነቲ ዘይጸገብካዮ ሓደ ወድኻ፣ ደሓር ውሰድ እሞ ናብ ምድሪ ሞርያ ኺድ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእዮ" በሎ። ቀጽሉ። ንጽብሒቱ ድማ ኣብርሃም ኣንጊሁ ተንስአ። ኣድጉ ጽዒኑ ክልተ ግዙኣቱን ወዱን ይስሐቅን ምስ ወሰደ፣ ንዝሓርር መስዋእቲ ክኸውን ዕጨይቲ እውን ፈለጸ። ተንሲኡ ድማ ናብታ ኣምላኽ ዝነገሮ ኸደ። ክንደይ መዓልቲ ኸይዱ? ቀጽል። ኣብርሃም ኣብ ሳልሰይቲ እናረኣዮ ሰለስተ መዓልትን ለይትን፣ I don't know፣ ቆልዓ ዶ ወለድና ይርዳእና እዩ። ኣነ ንወደይ እየ ድሓስብ ዘለኹ። ውላድካ ሰዋእለይ ተድብለኒ እሞ እግዚኣብሔር ክላእ ከም ታሪኽ ከተንብቦ ክቐልል። ናይ ሓቂ ንወድኻ ክትስውእ ሲ ምስኡ ሰለስተ መዓልቲ ከም ዝኸደ ንርኢ። ቀጽል። ድሓር እዚ ከምዚ ይብል፣ ኣብርሃም ድማ ንግዙኣቱ፣ "ምስዛ ኣድጊ ኣብዚ ጽንሑ፣ ኣነን እዚ ወድን ከኣ ናብቲ ኸይድና ክንሰግድ ኢና። ናባኻትኩም ድማ ድሓር ንምለስ፣ ናባኻትኩም ክንምለስ፣ ኣነ ክምለስ ኣይበለን፣ ናባኻትኩም ንምለስ" በሎም። ኣብርሃም ድማ እቲ ዝሓርር መስዋእቲ ዝኸውን ዕጨይቲ ወሲዱ ንወዲ ይስሐቅ ኣሰከሞ፣ ከምቲ ጎይታ ተሰኪሞ መስቀሉ ዝኸደ፣ እዚ ድማ ዕንጨይቲ ተሰኪሙ ኸደ። ሓውን ካራን ከኣ ብኢዱ ወሰደ። ማን፣ ኣነ ክሓስቦ ከለኹ፣ ካራ ሒዝካ ንወድኻ ሒዝካ ሲ፣ I don't know። ፍቕሪ ኣብዚ እንድሕር ኣለካ ግና ካብ መን ዝበልጽ ፍቕሪ? ካብ ናይ ውላድካ ዝበልጽ ፍቕሪ፣ ካብ ዘለካ ነገር ዝበልጽ ፍቕሪ። ኣብዚ ናይ ፍቕሪ ጎይታ ምስ ነደዶ ግና he didn't care፣ ክቐትሎ እኮ እዩ። ካራ ሒዙ ይስሐቅ ነብኡ ኣብርሃም "ኣቦየ" ኢሉ ተዛረቦ። ንሱ ኸኣ "እኔኹ ወደየ።" ንሱ ድማ "ሓውን ዕጨይትን ሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ?" በለ። ኣብርሃም ከኣ "ወደየ፣ ኣይ ትገርም ታሪኽ፣ እቲ ንዝሓርር መስዋእቲ ዝኸውን በጊዕ ሲ ኣምላኽ ንርእሱ ይሓልዮ እዩ" በለ። ክልቲኦም ድማ ብሓደ ኸዱ። ንቐጽል። ናብቲ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕጨይቲ ኸኣ ጸፍጸፈሉ። ንወዲ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርጊሑ ካራ ወሰደ። ሓንሳብ ኣብዚኣ ጠጠው በል። እዚ እዩ ምሃብ። ዕሽር ምሃብ ኣይኮንኩን ዝዛረብ ዘለኹ ሎም ርእስትና። ክላእ 100,000 ሃልዩካ ዶላር ኣብ ባንክ ገብራት ሓወይ፣ ነዛ ቤተ ክርስቲያን እዚኣ 500 ተሃብካያ ኣይኮነን። ሃብ፣ ጽቡቕ፣ እግዚኣብሔር ይመስገን። ብዛዕባኡ ይኮና ኣርእስትና ሎም መዓልቲ። እግዚኣብሔር ሽዑ ድበሎ ንኣብርሃም ዝገርም እዩ። ቁጽሪ 11 ቀጽል። መልኣኽ እግዚኣብሔር ካብ ሰማይ ጸውዑ፣ "ኣብርሃም፣ ኣብርሃም" በሎ። ንሱ እውን "እኔኹ" በለ። ቀጽል። ንሱ ድማ "ነዚ ሓደ ውላድካ እኳ ካብ ዘይከልኣካንስ ንእግዚኣብሔር ከም እትፈርሕ ሕጂ ፈሊጠ ኣለኹ። ኢድካ ኣብዚ ወዲ እዚ ኣይትዘርግሕ፣ ገለን ኣይትግበሮ" በለ። እታ ቃል ደልያ ዘለኹ እዚኣ እያ። ንእግዚኣብሔር እንታይ ከም ትኸውን? በልዎ እንዶ፣ ንእግዚኣብሔር እንታይ ከም ትኸውን? በሉለይ በጃኹም፣ ንእግዚኣብሔር እንታይ ከም ትኸውን? ከም ትፈርሕ መዓስ ፈለጥኩ? ሕጂ ፈለጥኩ። ንእግዚኣብሔር ምፍራሕ ማለት ንእግዚኣብሔር ክትሓስቦ ከለኻ ቀጥቀጥ ምባል ኣይኮነን። ቅድሚ ሕጂ ተዛሪበ ኣለኹ እዚኣ ዘረባ። ንእግዚኣብሔር ምፍራሕ ማለት እግዚኣብሔር ከይቀትለኒ ኢልካ ምጭናቕ ኣይኮነን። ንእግዚኣብሔር እንድሕር ትፈርሖ ኮይንካ፣ ንእግዚኣብሔር ዝኸውን ኢኻ ካብ ልብኻ ትስውእ። ብዛዕባ ምሃብ ኢና ንዛረብ ዘለና። እንታይ ዓይነት ኣዋህባ? ዘንዕቕ ኣዋህባ፣ ዓሻ ዘቑጽረካ። ኣብርሃም እምበር ዶ ምስ ኣእምሮኻ ኢኻ ዘለኻ ዘብለካ። ሓደ ውላድካ እቲ ትፈትዎ ገና ዘይጸገብካ፣ ዋ፣ ንሱ እኮ እዩ ሂቡካ ደብለካ። ሰባት ክርድኦም ዘይክእል ነዚ ጎይታ እዚ መስዋእቲ ክትገብር። ኣነ ክነግረኩም እየ፣ ኣብዚ ምናልባት ገለ ሰብ ይህሉ ኸውን። ካብ መጀመርያ እዛ ቤተ ክርስቲያን ካብ ትቋቋም ጀሚረ ርኢ ኣለኹ። ገለ ሰብ ኣሎ ኤክስትራ፣ ኤክስትራ በቃ ዘለዎ ኩሉ ዝህብ። ይህብ፣ ይጎይ፣ ይጎይ። ሓደ ነገር ክነግረካ እየ፣ ንኻልእ ሰብ ተሪኢኻ ክትወድቕ ኢኻ። ትህብ ትጸንሕ፣ ትህብ፣ ትህብ። ኣነ ብዙሕ ግዜ ተፈቲነ ኣለኹ። ኣነ ጥራይ ድየ? ወላ ነታ ንእሽተይ ትገብራ ማለት እየ። በዓል ከለላ ይገብሩ እንዲዮም። ባዕሉ ዘይፈልጥ ትብል። ኖ፣ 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 ኖ። ስሞ ስሒትካ የላ። ሰይጣን ድማ እንታይ ይደሊ? ነቶም ሰለስተ ድዮም ኣርባዕተ ድዮም ድህቡ ደለው፣ ካብ ልቦም ዝህቡ ንዖም እዩ ከጥፍኦም ደሊ። ድሓር መጸካ ድማ ከምታ እታ ሰበይቲ ምስ ኣፍሰሰት፣ "እዚ ገንዘብ እዚ ንድኻታት ደኣ ደይወሃብ" ድብሉኻ ይመጹ እዮም። ክትስእ ከለኻ፣ ክትገብር ከለኻ ድመጽእ ነገራት ኣሎ። ኣጆኻ። ጠጠው ኢሉ ዝካትዓልካ ግን ጎይታ ኣሎ። ሓወይ ሎም መዓልቲ፣ ሓፍተይ ሎም መዓልቲ እንተስእ ነዚ ጎይታ እዚ ሲ፣ I don't know፣ ካብቲ ዝሃብናዮ ንላዕሊ እንድሕር ንፈርሖ ኮይና፣ ፕሊስ ከምዚ ድማ ኣይንኹን። ብገንዘበይ ክበካ እየ፣ ብደቀይ ከይትመፀኒ። ብገንዘበይ ክሕግዝ እየ፣ ኣብ ናተይ ህይወት ኣይትምፃእ። ኖ፣ ኖ፣ ከምኡ ኣይኮነን ምሃብ። እዚ ከም ሲኦል ብርቱዕ ዝኾነ ፍቕሪ ኣብ ውሽጥኻ ምስ ሃለወ፣ ግርም እዩ ድብለኒ። ኣነ ሓንሳብ ክሓስቦ ከለኹ ኣዴታት ትርእየን፣ ኣዴታት ትርእየን። ብሕልፊ እቲ መጀመርያ ውላድ እኳ ደሓን እዩ። ክልተ ቆልዑ ንኣሽቱ ሃልዮማ ሳልሳይ ክውለድ ከሎ፣ ሰለስተ ሃልዮማ ከሎ ራብዓይ ክውለድ ከሎ እቲ ይበዝሕ እዩ ሓቂ። ግና ወሊዳ ብሰርጀሪ ድያ ወሊዳቶ ወላ ገለ ጌራ ወሊዳቶ ሲ፣ ክድቅስ ትደልያ ድኻም ሙት ኢላ ኣላ። ኣለኽን ዶ ምሳይ? ዘግ ኢላ ከላ ግና ነቲ ቆልዓ ባዕልኻ ፍለጥ ትብሎ። ወይስ ከምዚ እዩ ሕጂ ክትስኤ ንዑ ክብል፣ ምክንያቱ ጽባሕ ዶክተር ምስ ኮነ ንዓይ ክጾረኒ ኢላ ድያ ተተስኦ፣ ጽባሕ ሎየር ምስ ኮነ ክሕግዘኒ ኢላ ድያ ኣብ ሓንጎላ? ኣብዚ እንታይ ኣለዋ? በሉለይ፣ ኣብዚ እንታይ ኣለዋ? እዚ ፍቕሪ እዚ ብድድ ኣቢላ፣ I don't know፣ ለይቲ ውይ ክብል ከሎ ክበኪ ከሎ፣ ኖ፣ ኣነ እንተተጨነቕኩ፣ ኣነ እንተተጎዳእኩ ሕሸኒ፣ ኣነ ድቃስ ስኣን ወደይ ይጥዓሞ። ዋ፣ ብእውነት ዝግርም እዩ ዝብለኒ። ነዚ ጎይታ እዚ በዚ ዓይነት ፍቕሪ እዚ እንድሕር ፈቲናዮ፣ ፍቕሪ ምስ ምሃብ እዩ ዝኸይድ። ፍቕሪ ክትዕቅኖ እንተኾይንካ ምስ ምሃብ እዩ ዝኸይድ። I don't know፣ ካልእ ቁፅሪ መዐቀኒ የብሉን። ናይ ፍቕሪ ሜትሮ ብኪሎ ሜትር ይዕቀን፣ ሓቀይ? ርሕቀት ብኪሎ ሜትር ይዕቀን፣ ክብደት ብግራም ብፓውንድ ይዕቀን፣ ሓቀይ? ፍቕሪ ብምሃብ እዩ ዝዕቀን። ምሃብ ማለት ግን ገንዘብ ኣይኮንኩን ድብል ዘለኹ። ኣምላኽ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ስለ ዘፍቀረ ደስ ኢልዎ ይሂብዎ። ማንም ሽጉጥ ሒዙ ኣየገደዶ። ክትህብ ሎም መዓልቲ እግዚኣብሔር ይሓተካ ኣሎ፣ ይሓተክ ኣሎ፣ ንዓይ ይሓተኒ ኣሎ። እዚ ምሃብ ድማ ሰባት ክሳዕ ዝንዕቁኻ፣ ሰብ ምእንቲ ፍቕሪ ኢሉ፣ ኣብ ቤቱ ዘሎ ኩሉ ነገር፣ ንብረቱ ኩሉ እንተዝህብ እንታይ ምገበርዎ ነይሮም? ምንዓቕዎ ነይሮም። እንድሕር ዘይተናዒቕና ኣይንህብን ኣለና። ክደግማ እየ፣ ክግልብጣ እየ። ዘንዕቕ ነገር ተዘይጌርካ ኣይትህብን ኣለኻ። እወ ትህብ ትህሉ ኢኻ፣ ግና ኣብ ናይ እግዚኣብሔር ዝፀሓፍ ዓይነት በዛ መፅሓፍ ቅዱስ ዓይነት ኣይኮነትን። ብዛዕባ እታ ቤተ መቕደስ ክትስራሕ ከላ ዝነበረ ጉዳይ ክንርኢ ኢና። ናይ ዳዊት ብዛዕባ እዛ ቤት መቕደስ ክነግረኩም እየ። ኣብ መዝሙር 132 ዳዊት ሓደ ቅንኢ ነይርዎ። ቅንኣታ ከም ሲኦል ብርቱዕ እዩ ዝብሎ ዘሎ እዚ ቃል ኣብዚ ብሓቂ ኣነ እናተራእየኒ ኸይድ ነይሩ። ኣብ መዝሙር 132 መዝሙር ምድያብ ኢሉ ኣቐሚጥዎ ኣሎ። ካብ ቁፅሪ 1 ከምዚ ይብል። ዳዊት ኣብ ዓብዪ መከራ እንዲዩ ኣትዩ። ደሓር እዩ ዝዛረባ ዘሎ እዚኣ። ምሳይ ተንብቦ ካብ ቁፅሪ 1፣ 132። ዎ እግዚኣብሔር ንዳዊት ኩሉ መከራኡ ዘክረሉ ምስ በለ፣ ንሱ ንእግዚኣብሔር ከም ዝመሓለ፣ እዚኣ ዘክር እዩ ዝብሎ ዘሎ ንእግዚኣብሔር። እሺ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓዊ ናብ ድንኳን ቤተይ ኣይኣቱን፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። ዓብዪ ቅንኢ ነይርዎ ዳዊት። እንታይ ኣቐኑ ነይራ? በሉለይ ባ፣ ቤት ኣምላኽ ክሰርሕ። ዳዊት ከምዚ ኢሉ ቃል ኣትዩ፣ ብሓቂ ኢሉ ንእግዚኣብሔር፣ እዛ ቤት እዚኣ ክሳዕ ትሰርሓልካ ከም ዘይድቅስ፣ ከም ዘይዓርፍ፣ ኣዒንተይ ከም ዘይዕርፈን፣ ማለት ኣብ ዓራተይ ጥዒሙኒ ከም ዘይድቅስ ቃል ኹነልኒ ኢሉ ንእግዚኣብሔር። ከምኡ ዓይነት ቅንኢ ነይርዎ፣ ኣዝዩ ደስ ዝብል። ምክንያቱ ክቡር ዝኾነ ነገር ክገብር እዩ ኣብ ህይወቱ ደልዩ። ነዚኣ ራእይ እዚኣ ምስ ሓዛ ዳዊት፣ እዚኣ ዓይንቱ ድቃስ ዝኸልኣለ ነገር ምስ ሓዛ፣ ሓደ ግዜ ኣብ ኣጋ ሞቱ ሽዑ ክሰርሕ ጀሚሩ። ኣበይ ንኸይድ መሲልኩም? ኣብ ቀዳማይ ዜና ምዕራፍ 29። ቀዳማይ ዜና መዋእል ምዕራፍ 29። ካብ 1 ክሳዕ 5። ኣብዚ ኣሎ ተጻሒፉ ኣሎ። ስለዚ ካብኡ እናቐጸልና ክንከይድ ይቐልል ይኸውን። ብሓንሳብ ምሳይ ተንብቡ። ከምዚ ይብል፣ ንጉስ ዳዊት ድማ ንምዘላ ማሕበር በላ፣ ወደይ ሰሎሞን ኣምላኽ ንዕኡ በይኑ ዝሓረዮ ገና ንኡስን ልምሉምን እዩ። እቲ ዕዮ ግና ዓብዪ እዩ። እዚ ኣዳራሽ እዝስ ንእግዚኣብሔር ኣምላኽ እምበር ንሰብ ኣይኮነን። ኣነ ኸኣ ብኹሉ ሓይለይ ኣስራዚ ድማ ኣስራዚ፣ ንናይ ሓፂን ነገር ከዓ ሓፂን፣ ንናይ ዕጨይቲ ነገር እውን ዕጨይቲ፣ ኣዕናቕ እምንና ዝሳራቐር እምኒ ጸሊምን ዘንጸባርቕ እምንን እተቐርጸ እምንን ኩሉ ዓይነት ክቡር እምንን እምነ በረድን ኣብዚሐ እንታይ ገይረ ኣለኹ? ኣዳለኹ። መን ይዳልዩ? ዳዊት። ኣብ ልዕሊ እቲ ነቲ ቅድስቲ ቤት ኢለ ዘዳለኹ ኩሉ ድማ፣ ኣብ ልዕሊ እቲ ዘዳለኽዎ ድማ፣ እሺ፣ ናይ ርእሰይ መዝገብ ወርቅን ብሩርን ስለ ዘለኒ ወሲኸ ንቤት ኣምላኸይ እህቦ ኣሎ። ዋው፣ ከም ብሓድሽ መጀመርያ እንታይ ኢሉ? ኣዳልየ ኣለኹ። ሕጂ ግና ልቡ ምስ ተላዕሎ፣ ገና እቲ ፍቕሪ እንዲ መሊኡ ዘሎ፣ ኣብ ልዕሊ እቲ ኣነ ዘዳለኹ ድማ፣ ናይ ርእሰይ ኢለ ዘቐመጥኩ ናይ ገዛይ ድማ፣ ወርቅን ብሩርን ስለ ዘለኒ ወሲደ ንቤት ኣምላኽ እህብ ኣለኹ። ብዛዕባ ዕሽር ኣይኮኑን ዛረብ ዘሎ። ቀጺልና ንኺድ። ቁጽሪ 4። 3,000 ታለንት ወርቂ ካብ ወርቂ ኦፊር፣ 7,000 ታለንት ከዓ እተኾልዐ ብሩር ንምልባጥ እቲ መናድቕ ኣባይቲ። ወርቂ ንዘድሊ ካብ ወርቂ፣ ብሩር ንዘድሊ ድማ ካብ ብሩር፣ እረ ብኢድ ብልሓተኛ ንዝግበር ዘበለ ኩሉ ስራሕ ከዓ እህብ ኣለኹ። እዚኣ ቃል ርአይዎ። ዓው ኢልኩም ኣንብቡለይ ቁጽሪ 5። ሎሚ፣ ኢዱ ወይ፣ በዚ ድሕሪ ዘሎ ዳ ደይንብቡ፣ ኣይረኣይኩም እንዲ ዘሎ? ኖ፣ ኖ፣ መፅእ ኣለኹ ሕጂ፣ መፅእ ኣለኹ። እስኪ ዓው ኢልና ክነንብባ ኢና። ሎሚ ካብ ትብል፣ ሓደ፣ ክልተ፣ ሰለስተ። ሎሚ። ንሳ እያ ናይ መወዳእታ ርእስተይ ንሎም መዓልቲ፣ ናብታ ትቕጽል ዘላ ምእንቲ ንቕጽል ክንከይድ። ከም ብሓድሽ ክንብሎ ኢና፣ ንኖ። ብሓንሳብ ዶ ንበሎ? ድሓር ከጥፍኣ እየ፣ ክሓተኩም እየ። ሎሚ እንታይ? ሎሚ። ሎሚ ኢዱ ብፍታዉ እንታይ ገይሩ? መሊኡ ንመን ዝህብ? ንእግዚኣብሔር ዝህብ። መን ኣሎ? ከም ብሓድሽ እንታይ ኢሉ? ሎሚ፣ ኢዱ ብፍታዉ መሊኡ ንእግዚኣብሔር ዝህብ መን ኣሎ? ክንደይ ነገራት ተዘራሪብና። ዮኒየ፣ ናብዚኣ እሞ ምጻእ። ዝመጽእ ዘሎ ሰሙን ክንደግሞ ኢና ገሊኡ። ሎሚ ግን ህሉ ዶ ኸውን? ኖ፣ ሎሚ ክሓልፈኩም ኣይደልን እየ። መንፈስ ቅዱስ ዝተንከፎ ሰብ ህልውና ዶ ኸውን? ምናልባት ጽቡቕ ትኸይድ ኔርካ፣ ትስውእ ኔርካ ዘለካ፣ ሳክሪፊሻል ጊቪንግ፣ መስዋእቲ ከፊልካ ትህቦ ዝነበርካ ሎሚ፣ ኣይ፣ ኢልካ ዝገደፍካዮ ዶ ህሉ? ጌርካ እውን ዘይትፈልጥ ዶ ትህሉ? ገሊና ሓቂ ንምዝራብ ብርጭቆና ከማን ኣይነልዕልን ኢና። ገሊና ሓቂ ንምዝራብ ኣቲና ጥራይ ተፈሲሕና ኢና ንወፅእ። ንጎይታ እንድሕር ኣፍቂርካዮ፣ ኣብ ውሽጥኻ እንድሕር ፍቕሪ መሊኡ ግና ከምኡ ይኮንካን ትገብር። ኣብዚ ቤተ ክርስቲያን እዚ ጥራይ ዝግበር ኣይኮንኩን ንዛረብ ዘለና። ኣብ ደገ እውን ትህቦ ነገር ኣሎካ። እንታይ እንታይ ይወሃብ? ግዜኻ ትህብ፣ ገንዘብካ ትህብ፣ ህይወትካ ትህብ፣ ዘለካ ኩሉ ክሳዕ ደቅኻ ትህብ። ንመን? ንእግዚኣብሔር ኢልካ። ሎሚ፣ ኢዱ ብፍታው መሊኡ ንእግዚኣብሔር ዝህብ መን ኣሎ? ይሓተኩም ኣለኹ። ኣማኑኤል ቤተ ክርስቲያን ሎሚ ኢዱ ብፍታው መሊኡ ንእግዚኣብሔር ዝህብ መን ኣሎ? ምስ ዘመርና ጥቕልል ከነብሎ ኢና። ኣሜን። C sharp. Oh, sorry, sorry. ኩሉ እቲ ዘለና ናይ መን እዩ? ንፍተዎ ንጽላዮ ናይ እግዚኣብሔር እዩ። ነቲ ዘለካ ኢኻ ክትህብ። ብገለ ሰብ ተጎዲእካ ዲኻ ገዲፍካዮ? ትስውኣሉ ዝነበርካ ንጎይታ ዓጺኻዮ ዶ ኣለኻ? ወይስ ጌርካ እውን ኣይትፈልጥን ኢኻ? ሎም መዓልቲ፣ ሎሚ ኣይልውጦን ትመብጽዓይ ኣነ ባዕልኩ ዛተኽዎ ውላድ ምስ ሃብካኒ ንዓኻ ክውፍዮ ትቤተይ ዘሞቐለይ ሳብኩኻ ኸይጸገብክዎ ሓሙሽተ ዕፅፊ ጌርካ ብበረኸት መለስካዮ ሓሙሽተ ዕፅፊ ጌርካ ብበረኸት መለስካዮ ኩሉ እቲ ዘለኒ ስለ ዝኾነ ናትካ ካብቲ ዝሃብካኒ መሊሰ ክበካ ከኽብረካ ዘለኒ ንብረተይ ጉልበተይ በረኸት ክዓጽድ ኣብዚሐ ብምዝራእይ በረኸት ክዓጽድ ኣብዚሐ ብምዝራእይ። ኣዝየ ድኻየ ዝበልዖ እኳ ነይብለይ 2 ሳንቲም ኣለዋኒ ዝተረፋ ኣብ ኢደይ ካብ ትርፈይ ዘይኮነስ ካብ ጉድለተይ ይህበካ ኩሉ ናትካ እዩ እሞ ንዓኻ ሲግብኣካ ኩሉ ናትካ እዩ እሞ ንዓኻ ሲግብኣካ ኩሉ እቲ ዘለኒ ስለ ዝኾነ ናትካ ካብቲ ዝሃብካኒ መሊሰ ክበካ ከኽብረካ ዘለኒ ህይወተይ ጉልበተይ በረኸት ክዓጽድ ኣብዚሐ ብምዝራእይ በረኸት ክዓጽድ ኣብዚሐ ብምዝራእይ። ኣዝየ ድኻየ ዝበልዖ እኳ ነይብለይ 2 ሳንቲም ኣለዋኒ ዝተረፋ ኣብ ኢደይ ካብ ትርፈይ ዘይኮነስ ካብ ጉድለተይ ይህበካ ኩሉ ናትካ እዩ እሞ ንዓኻ ሲግብኣካ ኩሉ ናትካ እዩ እሞ ንዓኻ ሲግብኣካ ኩሉ እቲ ዘለኒ ስለ ዝኾነ ናትካ ካብቲ ዝሃብካኒ መሊሰ ህበካ ከኽብረካ ዘለኒ ንብረተይ ጉልበተይ በረኸት ክዓጽድ ኣብዚሐ ብምዝራእይ በረኸት ክዓጽድ ኣብዚሐ ብምዝራእይ። ሎሚ ኢዱ ፍታው መሊኡ ንእግዚኣብሔር ዝህብ መን ኣሎ? ኣሜን። ኩሉ ነገር ካባኻ ብኣኻን ንዓኻን ናተይ ክብሎ ዝግባእ ወላ ሓንቲ እኳ የለን። ንስኻ ሂብካኒ እምበር ካበይ ደኣ ኣምጺአዮ? ንኽብርኻ ክጥቀመሉ ኢልካ ንዓይ ዝሃብካዮ፣ ንኽብርኻ ክጥቀመሉ ኢልካ ንዓይ ዝሃብካዮ። ኩሉ እቲ ዘለኒ ስለ ዝኾነ ናትካ፣ ካብቲ ዝሃብካኒ መሊሰ ህበካ፣ ከኽብረካ ዘለኒ ንብረተይ ጉልበተይ፣ በረኸት ክዓጽድ ኣብዚሐ ምዝራእይ፣ በረኸት ክዓጽድ ኣብዚሐ። ኩሉ ነገር ካባኻ ብኣኻን ንዓኻን ናተይ ክብሎ ዝግባእ ወላ ሓንቲ እኳ የለን ንስኻ ሂብካኒ እምበር፣ ካበይ ደኣ ኣምጺአዮ ንኽብርኻ ክጥቀመሉ ኢልካ ንዓይ ዝሃብካዮ፣ ንኽብርኻ ክጥቀመሉ ኢልካ ንዓይ ዝሃብካዮ። ኩሉ እቲ ዘለኒ ስለ ዝኾነ ናትካ፣ ካብቲ ዝሃብካኒ መሊሰ ክበካ፣ ከኽብረካ ብዘለኒ ህይወተይ። በረኸት ኣብዚሐ ብምዝራእ። ኣሜን። በረኸት ክዓጽድ ኢኻ። ኣሜን። ምዝራእይ በረኸት ክዓጽድ ኣብዚሐ። ሃሌሉያ። በረኸት ክዓጽድ። ኩላትና ሓፊልና። ኩሉ እቲ ዘለኒ ስለ ዝኾነ ናትካ፣ ካብቲ ዝሃብካኒ መሊሰ ክበካ፣ ከኽብረካ ዘለኒ ንብረተይ ጉልበተይ። በረኸት ክዓጽድ ኣብዚሐ፣ ኦ በረኸት ክዓጽድ ኣብዚሐ። ኣሜን። በረኸት ክዓጽድ ኣብዚሐ ብምዝራእይ፣ በረኸት ክዓጽድ ኣብዚሐ ብምዝራእይ፣ በረኸት፣ ኣሜን፣ ኣብዚሐ ብምዝራእይ፣ በረኸት። ፍቓደኛታት ዝኾንኩም ሎም መዓልቲ ኢድኩም መሊእኩም ንጎይታ ክትህቡ ትደልዩ ሰባት፣ ኩላትና ዓይንትና ዓሚትና ኢድኩም ዘርግሑ ንጎይታ። I give my commitment። ሎም መዓልቲ ኪዳን ኣቱ ኣለኹ ጎይታየ። ንማንም ኣይርእን፣ ዘለኒ ግና ኩሉ ህበካ። ሰባት ዓሻ ክሳዕ ትቖጽሩኒ። እግዚኣብሔር ይባረኽ። ሃሌሉያ። ራና ያ። ኣሜን። ሃሌሉያ። ኣሜን። ኣሜን። ጎይታ ነመስግነካ ኣሎና ስለ ቃልካ። ሎሚ ኣብ ቅድሜኻ ኪዳን ንኣቱ ኣለና። ኪዳን ይኹነና ጎይታ። ሰባት ክሳዕ ዝንዕቁና ከም ቃልካ ንኽንህብ ፍቕርኻ ኣብ ውሽጥና ይግዛእ። እግዚኣብሔር ኣምላኸየ፣ ሓያልን ልዑልን እግዚኣብሔር ይግብኣካ እዩ። ኩሉ ካባኻ እዩ እሞ ነመስግነካ ኣሎና። ብዘለና ህይወት፣ ብዘለና ጉልበት፣ ብዘለና ግዜ፣ ብዘለና ገንዘብ፣ ኩሉ እግዚኣብሔር ኣምላኸይ፣ ንዓኻ ኣኽቢርና ካብዛ ምድሪ እዚኣ ክንሓልፍ እግዚኣብሔር ኣምላኸይ፣ ህዝብኻ ኪዳን ይኣቱ ኣሎ። ኢድና ኣልዒልና ኣሎና ጎይታ። We promise። ኪዳን ይኹነና እግዚኣብሔር ኣምላኽ። ኣቲ ዝጠዓመ ናብራ ደኣ እሱ እንድዩ ኣታ ኣምላኸየ። ንዓኻ ኔርና ዘለና ኩሉ ንዓኻ ጌርና ካብዛ ምድሪ ክንሓልፍ ፍቕርኻ ኣብ ውሽጥና ይግዛእ። ካብ ሞት ማዕሪኡ ዝኾነ ሓይሊ ዘለዎ ፍቕሪ ኣብ ውሽጥና ይግዛእ። ካብ ሲኦል ዝብርትዕ ቅንኢ ናይ ፍቕርኻ እግዚኣብሔር ኣምላኽ ኣብ ውሽጥና ይግዛእ። ሰባት ክሳዕ ዝንዕቁና፣ ኣበይ ዘለዉ ዓያሹ ክሳዕ ዝብሉና ክንህብ እግዚኣብሔር ኣምላኽ ጸጋኻ ኣብዝሓልና። ጸጋኻ ኣብ ልዕሊ ነፍሲ ወከፍና ይኹን። ክብርን ምስጋናን ንዘለኣለም ኣለም ንዓኻ ይኹን። ብእልልታን ብጣቕዒትን ንጎይታ ነኽብሮ ወዲእና ኣለና። እግዚኣብሔር ይመስገን። ወዲእና ኢና ቅዱሳን፣ ጎይታ ይባርኽኩም። ብቅዱስ ምስዓም ሰላም እናተባሃልና ፍቕርና ነንሓድሕድና ክንገልጽ ኢና። ክብሪ ንስሙ ይኹን።